ሸር ኤንድ ኢንቫይት በልዎ። ሸር እስኪ በልዎ። ሸር፣ ሸር፣ ሸር። ዳግማይ ኣትየ ኣለኹ እሞ። ሕራይ ደጊመ ተመሊሰኩም ኣለኹ። ሰላም፣ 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 ከመይ ውዒልኩም? ከመይ ኣምሲኹም? ከመይ ጸኒሕኩም? ብሰንኪ ናይ ቴክኒክ ጉዳይ ናይ ገለ ቴክኒክ ተቖሪጹ ዳግማይ ኣትየ ኣለኹ። ኩሉ ግዜ እንታይ እዩ፣ ዘራጊ ማይ እንከሎ ጽሩይ ማይ ነይስተ ከም ዝበሃል፣ ማሕበር ለማኖ ትግራይ ከሎን ተመን ከሎን ካብ ርእሶም ከይቆረጽካ ድቃስ ስለ ዘየለ፣ እቲ ስርሖም ስለ ዘይገድፉ፣ ሕጂ እውን ናብ ርእስና ተመሊስና ኣለና። ከዳዕ እያ ትብል። ከዳዕ ነዲኡን ወይ ኣዲኡን ሃገሩን ብሓንሳብ ዝሸጠ የማነ ተኽለ ትርኩስ ወይ የማነ ተኽለ ገርግሽ መን እዩ? መን እዩ? እዚኣ ትብል ዘላ ርእስና። ሃይ በሉኒ፣ ሃይ ተዘይልኩም ከዓ ባዕለይ ከም ጉድጉደ። ንየማነ ተኽለ ትርኩስ፣ ንዕሱብ የማነ መን ምዃኑ ከዓ ብወግዒ ሓደ ብሓደ ኣብ ገገጾም፣ ኣብ ገገጾም ንዕኦምን ነቶም ደዓስቦ ዘለዉ እቲ ደይሓምሉ ህዝቢ ትግራይ ብጥሜት መውት ገንዘብ ናይ ትግራይ ከዓ ብሓሶት መፅሓፍ ተሓትም ማለት እዩ። ኣብ ዓለም እቲ ዝደኸየ ሓንጎል ዘለዎ መን እዩ? ትግራዋይ። እቲ ዝሞሽሞሸ ኣተሓሳስባ ዘለዎ ትግራዋይ። እቲ ዝደኸየ ኣብ ዓለም መን እዩ? ትግራዋይ። ብኩሉ እዩ ድኻ፣ ብሓንጎል፣ ብገንዘብ፣ ብባጀት ድኻ። እቲ ሃብቲ ዘለዎ ሓሊፍልና ገለ ኣብ ክንደይ፣ ኣብ ሸሞንተ ሰብ ገለ ወይ ኣብ 10። እቶም ደቂ ዓድዋ ዝበሃሉ ዝሓዝዎ ሃብቲ ደሎ ከይመስለኩም። ህዝቢ ትግራይ ስጋዕ ሕጂ ሳምና ዘይፈልጥ እዩ። ኣበይ ጠፍእ ኣሎ ገንዘቡ? ኣብ ሓንቲ ከምዛ ናይ ሄኖክ ነዛ ሓንቲ ምሸት ዝዛረባ 5,000 ብር ወይ 300፣ 400፣ 500 ዶላር ክፈሉ። ንመን? ዲጂታል ቃልሲ። ኣየናይ ዲጂታል ቃልሲ ናይ ወያነ? እሞ የላ እንታ ዲጂታል ደኣ ኣብዚኣ እንድያ ምፁ እንዳ ሕጂ ደኣ ኩላኹም። ደይትመፁ ደኣ እቶም ኩላኹም ዓጋመ፣ ገሌኹም ደቂ ዓድዋ፣ ደቂኹም ደቂ ኣክሱም፣ ገለ ቻይና ዝተምሃርኩም፣ ገለ ህንዲ ዝተምሃርኩም ምፁ እንዶ ደኣ ኣብዚ። እቲ ዲጂታል እውን ክነርእየኩም ማለት እዩ። ስለዚ ኤርትራዊት ኣደ ነብሪ እምበር ኣንበሳ እምበር ወኻርያ ከልቢ ወሊዳ ስለ ዘይትፈልጥ ኣብ ገዛ እንዳናብርን እንዳናብስን ከዓ ከም ድሌትካ ምስዕሳዕ የለን። ዕድመ ንመን? ነታ ጅግና እምበር ወኻርያ ዘይትወልድ ኤርትራዊት ማህፀን። ንምካሕ ብማህፀንና፣ ንምካሕ ብርእስና፣ ምሽ ዶ ብገንዘብ ብዶላር እዚ እሞ። ስለዚ ሕጂ ናይ ሎሚ ምሸት ኣርእስትና እምበዓር የማነ ተኽለ ገርግሽ ይበሃል፣ ተጋዳላይ ህዝባዊ ግንባር እዩ። የማነ ተኽለ ገርግሽ ወይ የማነ ተኽለ ትርኩስ ክንብሎ ወይ ከዳዕ ዕሱብ ካብ ዝውለድ ማለት እዩ። የማነ ተኽለ ገርግሽ መዓስ ተሰሊፉ? እዚ ኩሉ መፅሓፍቲ ዝፅሕፎ ዘሎ፣ እዚ ኩሉ ዝዛረቦ ዘሎ፣ ካብቲ ዝዛረቦ ክስማዓኩም እየ፣ ግን ቅድሚኡ ገለ ፅሙቕ ኣቢለ ኣቕሪበ ስለ ዘለኹ። የማነ ተኽለ ገርግሽ መዓስ እዩ ተሰሊፉ? ታሪኽ የማነ ተኽለ ገርግሽ ከ እንታይ ዝመስል? ተኽለ ገርግሽ ከ እንታይ ዝመስል ሰብ እዩ? ኣበይ እዩ ተወሊዱ ዓብዩ? ነዚ ኩሉ ክንድህስስ ኢና ሎሚ ምሸት ገለ ከፊል ማለት እዩ፣ ቆቁር። ስለዚ ምናልባት ሸር ኤንድ ኢንቫይት በልዎ፣ ካልኦት ሰባት እቲ ጅምሩ ክንደይ ፅቡቕ ነይሩ። እንተዘይጀሚርኩም ግን ገለ ካብቲ ዩቱብ ናቱ ኣብዛ ናይ ድሕሪት ኢንተርቪው ዝገበራ ካብቲ ከምዚኣን ከምዚኣን ኢልካ ሓሱ እሞ ድራርካ ክንበካ ኢና ዝበልዎ ማለት እዩ። ካብኡ፣ ኦኬ። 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 እዚኣ ዳሕረወይቲ ናቱ እያ። ኣረ ዝሃባ ነገራት ነይራ። እዚኣ እስኪ ምናልባት ሕጂ ኦኬ። ኣጋጢሙ ኣይፈልጥን። ብጣዕሚ ግርም፣ ግርም። ምናልባት ካብ ፍጡር ንላዕሊ ገይሮም ዘቕርብዎ ነይሮም። ሕጂ ሚስጥር ናይቲ ውድብ ኤሪ መድረኽ ዝመሓላለፍ። ኣራይ። ናይ የማነ ተኽለ ትርኩስ ኩላኹም ዓጋመ ተኣከቡ። ኩላኹም፣ ኩላኹም ደቂ ደደቢት፣ ኩላኹም መወልቲ ህዝብኹም እናመተ ንሓደ ከዳዕ ሰብ ትምውሉ ኩላኹም ተጋሩ ተኣከቡ። ክቡራት ተኸታተልቲ፣ መደብ ቃለ መሕተት ምስ ኣቶ የማነ ተኽለ ገርግሽ ሒዝናልኩም ቀሪብና ስለ ዘለና፣ ሓቢርኩም ምሳና ክትርእይዎ ብኽብሪ ንዕድም። ግርም። ኣቶ የማነ ኣብ ግዜ ሰውራ ንነዊሕ ዓመታት ንነዊሕ እጃሙ ኣብ ቃልሲ ዘበርከተ ዜጋ እዩ። ንነዊሕ ዓመታት። ክንደይ ኣብዚ ዓመታት? ዝሓለፈ ዓመታት ከኣ ኣድናቖት ዘትረፈት ክልተ ዝኽፋላ መጽሓፍ ንኣንበብቲ ኣቕሪቡ ኣሎ። ኣርእስታ ድማ ተመክሮይ ኣብ ህዝባዊ ግንባር ሓርነት ኤርትራ ብዝብል ሳሕል ወፊርና እንታይ ኣምጻና ዝብል ትሕዝቶ ዝሓዘለት እንታይ ከም ዘምጻና፣ ኣገዳሲት መጽሓፍ እንታይ እያ። ከም ዘምጻና ሳሕል ወፊርና ክነርእየኩም ኢና ደሓን። ምሽ ብተኽለ ትርኩስ። ሃገረይ ዝበለ ተዘኪሩ ነብር። ሃገረይ ዝበለ ተዘኪሩ ነብር። ሰላም የማነ ተኽለ ገርግሽ፣ ከመይ ትውዕል? እንቋዕ ደሓን መጻኻ። ነዚ ኢንተርቪው ፍቓደኛ ኮንካ፣ ዝቐረብካ ብጣዕሚ ምስጋና ከቕርብ። ብዝተረፈ፣ ቀጥታ ናብ ኢንተርቪው ክኣቱ። ኣረ፣ የቐንየለይ፣ የቐንየለይ። ኣነ እውን ዝዓደምካኒ ያዕቆብ፣ ቀሊል ኣይኮነን ከምዚ ዕድል ምርካብ ኣብዚ ግዜ እዚ። ብጣዕሚ፣ ብጣዕሚ ዓቢ ምስጋና። ቀሊል ኣይኮነን ከምዚ ዓይነት ኢንተርቪው ናይ ሓሶት ምርካቡ። መጽሓፍቲ ድሮ ኣብ ካልኣይ ክፋል በጺሕካ ኣለኻ። ካልእ እትህቦ ምትብባዕ ነቲ ህዝብን ምትብባዕ ንኤርትራውን ብጣዕሚ ዝምስገን እዩ። ብወገነይ ኣነ፣ ብኣድናቖት እየ ዝሪኦ። ስለዚ ከኣ፣ ከም ናይ ታሪኽ ምስክር እተቕርቦ ዘለኻ ኣስተዋጽኦ ውሑድ ከም ዘይኮነ ውሑድ ከም ዘይምዃኑ ክገልጸልካ ፈቱ ንእግረ መንገደይ። የመስግነካ። ግቡእ ገይረ እየ ዝወስዶ። ምክንያቱ ሲ ነቲ ህዝቢ ኤርትራ ኣብ ሽግር ኣእቲና ኢና ናጽነት ክነምጽእ ኢልና። ሕጂ እቲ ዝነበረ ኩነታት ምግላጽ ከም ግቡአይ፣ ከም ሓላፍነተይ ገይረ እየ ዝወስዶ። ስለዚ ንከምዚ ዓይነት ሕራይ፣ ምናልባት የማነ ተኽለገርግሽ ንህዝቢ ኤርትራ ሲ ናብ ሽግር እቲናዮ ኢና እዩ ዝብል ዘሎ፣ ንህዝቢ ኤርትራ ማለት እዩ። መን እዩ የማነ ተኽለገርግሽ ናብ ሽግር ዝእትዎ? ግን ቅድም የማነ ተኽለገርግሽ ኣብ ኣዲስ ኣበባ ተወሊዱ ዝዓበየ ኣብ 1976 ወይ ከዓ መወዳእታ 75 ኣብ ህዝባዊ ግንባር ዝተሰለፈ እዩ። ምክንያቱ እዚ ሰብዚ ኣብ ኣዲስ ኣበባ ተወሊዱ ምልከት ናይ ቋንቋ ኣምሓርኛ ስለ ዝነበሮ ትርጁማን ናይ ምሩኻትን ናይቶም ምሩኻት ንብሎም፣ ፈርስት ኤድ ዝበሃል ከዓ ናይቶም ዝተማረኹ ኣብኡ ከዓ ከም ዓዳሊ መድሃኒት ወይ ከም ፈርስት ኤድ ኮይኑ ደገልግል ዝነበረ ካብ 76 ማለት እዩ ጀሚሩ ማለት እዩ። ከምኡ እውን ቁርብተይ ምናልባት ምልከት ናይ ቋንቋ ስለ ዘሎ ኣብ ስለያ ክኸውን እዩ ተባሂሉ እውን ብሃገረ ኤርትራ ማለት እዩ ወይ በቲ ኣብቲ ዝነበረ ውድብ ምልከት ስለ ዘለዎ ንስለያ ክኸውን ተባሂሉ ብስለያ ዝሰልጠነ ንዓቕሙ ማለት እዩ ሰልጢኑ። ድሕሪኡ ኣብ 1983 መወዳእታ 84 ከዓ መጀመርታ ማለት እዩ ናብ መቃዲሾ ዝተላእኸ ኤርትራዊ። ኣብ መቃዲሾ ምናልባት፣ ኩሉ ግዜ ኣብ ጅጅጋ ኤርፖርቲ ከምዚ ቅያ ናይ 18፣ ቅያ 18 ኣብ ጅጅጋ ከምኡ ክፍጸም ተባሂሉ 18 ዝኣባላታ ተዘይተጋግየ ማለት ወይ 19፣ 18 ዝኣባላታ ፍሉያት ኮማንዶ ናይ ኤርትራ ዝሰልጠኑ ንዕኦም መሪሑ ክኣቱ ተባሂሉ ኣብ ሶማል ንነዊሕ ግዜ ዝጸንሐ ማለት ኩለን ተን ዝተጋደለን 5 ዓመት እየን ጸኒሐን። እቲ ናይ ነዊሕ ዓመታት ተመክሮ ዘለዎ ዝብለኩም ዘለኹ ካብ 76 ክሳብ 84 ባዕልኹም ኣጉድልዎ ክንደይ ዓመት እየን። ታዕሊም ጥራይ ከዓ ክንደይ ወሲዱሉ፣ ኣብ ታዕሊም ከዓ ነዊሕ ዝገበረ ሰብ እዩ። ከምዚ ዝብለኩም ትርጁማን ናይ ኣምሓሩ ናይቶም ምሩኻት እውን ዝነበረ ሰብ እዩ። ድሕሪኡ እውን ናይ ምዕዳል መድሃኒት ናይቶም ኣምሓሩ ዝነበረ እዩ። ናይ የማነ ተኽለ ትርኩስ ታሪኽ እዩ እዚ። ሓቀኛ ታሪኽ ኣበይ ተወሊዱ? ኣብ ኣዲስ ኣበባ ተወሊዱ ዝዓበየ እዩ። ካብ ኣቦኡን ኣዲኡን ዝተወልደ ኣብ ኣዲስ ኣበባ ማለት እዩ። ስለዚ እዚ ሰብ እዚ ነተ ምልከት ቋንቋ ስለ ዝነበሮ፣ ምልከት ወታደራዊ ዘይኮንከ ከም ስልጠና ሕጂ ነቲ ናይ ኣምሓርኛ ምልከት ስለ ዝነበሮ ንዕኡ ተመሳሲሉ ክሰርሕ ተባሂሉ ምስ ሶማል ዝምድና ስለ ዝነበረና ምስ ሶማል ተላኢኹ ማለት እዩ። ኣብ ሶማል ከዓ፣ ፍሉያት ናትና ኮማንዶ ማለት እዩ ንጅጅጋ ክኣትዎ ኣየርፖርት ተባሂሎም፣ ተመዲቦም ካብ ሳሕል ተበጊሶም ሶማል ኣትዮም ካብ ሶማል ንጅጅጋ እንዳኸዱ 18 ሰባት ማለት እዩ። እዚኦም ኣብ መንጎ እዚ ዝረኣኹሞ ዕሱብ ነዲኡን ንሃገሩን ዝኸሓደ ታሪኽ ዘይብሉ ጥስጡስ ብልሹው ሰብኣይ፣ ብልሹው ክንዲዚኣ ቅንጣብ ታሪኽ ዘይብሉ እንኳ ደኣ ብ17 ሰባት ህይወት ዝሕተት ሰብ እዩ። እዚ ሰብ እዚ ነዚኦም ልክዕ ኣብ ከበባ ናይ ጸላኢ ይእትዩ፣ ንሱ ብቐጥታ በታ ሄሊኮፕተር ገይሩ ንኬንያ ሃዲሙ ኸይዱ፣ ካብ ኬንያ ብቐጥታ ንጀርመን ዝኸደ ብዕሉግ ብህይወት ኤርትራውያን ዝሕተት ሓደ ገበን ዘይኮነስ ገበን ብህይወት ዝሕተት እዩ፣ ብኤርትራውያን ማለት እዩ። ብገበን ዝሕተት፣ ብገበን ዝተፈርደ ኸ እዩ። ሓደ ካብኦም ውፃእ መዓት ኮነሬል ወዲ ሓብቲ ኣብ ኤርትራ ኣሎ። ሓደ ውፃእ መዓት ካብኦም ካብቶም 18 ዝነበረ ብሰንኩ ኣብ ከበባ ኣትዩ ድረሸኖም። በታ ተዳልያትሉ ዝነበረት ፍልይቲ ሄሊኮፕተር ግን ንኬንያ ኸይዱ። ካብ ኬንያ ኻ ብቐጥታ እታ ዝረኣኹማ ኻ ብቐጥታ ኻ ምስኦም ስርሒት ስለ ዝነበሮ ብቐጥታ ነብሱ ከድሕን ተባሂሉ ንጀርመን መፂኡ። ኣብ ጀርመን ዝነብር የማነ ተኽለ ጉርጉሽ ወይ ከዓ ተኽለ ድርጉሽ ወይ ከዓ ተኽለ ትርኩስ ዝበሃል እዚ የማነ ሳሕል ኣቲና እንታይ ኣፍሪና? ሳሕል ኣቲና ባርነት ቀንጢጥና፣ ብሉፃን ሕሩያን ከፊልና፣ ንብሉፃን ሕሩያን ከዓ ከምዚ ከማኻ ከዳዕ ወዲ ከዳዕ ኣብ ትሕቲ መሬት እቲና ሃገር ናፃ ሓራ ጌርና፣ ብገዛእ ቅልፅምና ዘውዲ ናፅነት ከዓ ከፊልና። እዞም ብሄራት ኣብዚ ዘለዉ ምሽ ከምዚ ከማኻ ጠላም ከሓዳም ዘይኮነ ሞባእ ዝኸፈላ ኣዴታት፣ ሞባእ ዝኸፈሉ ኣቦታት ነዛ ባንዴራ እዚኣ ተኺልና ሳሕል ከይድና። እንታይ ኣፍሪና? ካብዚ ንላዕሊ ፍረ እንታይ ደሊኻ? ብገዛእ ቅልፅምና ናፅነት ኣምፂና፣ 30 ዓመት ተጋዲልና፣ እቲ 15 ዓመት ምስ ፀላይ፣ 15 ዓመት ከዓ ምስ ከምዚ ትርኩስ እዚ ማለት እዩ። ደቂ ሃገር ዝነበሩ ከዳዓት ጠላማት፣ ምልሻ ስርናይ፣ ወልደ ገባ፣ ከምዚኦም ከዓ እንጀራ ልማኖን እንጀራ ክድዓትን ዝለመዱ ማለት እዩ። ምስዚኦም ከዓ እቲ 15 ዓመት ተቓሊስና። የማነ ተኽለ ገርግሽ ንህዝባዊ ግንባር ኣይፈልጣን። እዚ ኩሉ ዝዛረቦ ዘሎ ናይ ፌክ ዝኾነ ታሪክ። ንህዝባዊ ግንባር በጀካ ኣብ ተዓሊም ካልእ ኣይፈልጣን እየ ንህዝባዊ ግንባር ሰብ። ኣብታ ተዓሊም ነይሩ፣ ድሕሪኡ ተዓሊሙ ትርጁማን ናይቶም ምሩኻት ነይሩ፣ ድሕሪኡ ናይ ፈርስት ኤድ ቁርብተይ ይህብ ነይሩ፣ ድሕሪኡ ካብኡ እዩ ንሶማል ከይዱ። ኣብ ሶማል ከም ስልያ ተባሂሉ ኸዓ ኣብኣ ስልያ ኮይኑ ኸዓ ኣብ ሶማል ብቋንቋ ምልከት ተባሂሉ ኣብ ሶማል ይቕመጥ ነይሩ ሰብ። የማነ ተኽለ ገርግሽ ልዕሊ እዚ ታሪኽ የብሉ። የማነ ተኽለ ትርኩስ ልዕሊ እዚ ታሪኽ ዝበሃል የብሉን። ታሪኹ ግን ብደም ንጹሃን ኤርትራውያን ጠሊሙ ኣብ ከበባ ናይ ጸላእቲ ደጥፍኦም ብጸላም ሄሊኮፕተር ንኬንያ ደኣተወ፣ ካብ ኬንያ ኸዓ ንጀርመን ዝመጸ የማነ ተኽለ ትርኩስ እዩ። ክዳዕ ጠላም። ብህይወት ሕተት ሰብ እዚ። ምሽ ክሓትት ንኤርትራ፣ ምሽ ሰውራ ኤርትራ ተቓሊስና እንታይ ኣምጻና? ተቓሊስና እሞ ናጽነት ኣምጺና። ተቓሊስና እሞ ኣብ ዓለም ደሚቕና። ተቓሊስና ኣብ ዓለም ወርቃዊ ዝኾነ መንነት ሒዝና። ኤሪትራውያን ከኣ ኮይኑ ስምና። ሰብ ጸጋ፣ ሰብ ኩሉ ከኣ ኮይንና። ወርቂ ዝሕፈሶ ማዕድናትና፣ ዓሳ ባሕሪ ድሕለቦ ባሕርና፣ ንሕና ኤርትራውያን ከኣ ንበሃል። ንኸምዚ ከማኻ ከኣ እቲ 15 ዓመት ንኸምዚኦም ከዳዓት ክንብል፣ እዚ ኩሉ ነዊሕ ዓመታት ዝወሰደ የማነ ተኽሎ ትርኩስ ታሪኹ ታሪኽ ከልቢ እምበር ታሪኽ ዝበሃል ዘይብሉ ሰብ። ንህዝባዊ ግንባር ፈልጣ ኣይፈልጣን። ንህዝባዊ ግንባር ተዓሊሙ ካብ ኣዲስ ኣበባ መጺኡ፣ ኣብ ኣዲስ ኣበባ ተወሊዱ ዓብዩ። ንህዝቢ ኤርትራ ከማን ኣይፈልጦን። ንመላእ ኤርትራ እውን ኣይፈልጣን። ኣይፈልጣን እዩ ንኤርትራ። ንኤርትራ እውን ኣይፈልጣን እዩ እሱ። ካብ ኣዲስ ኣበባ ንሳሕል መጺኡ፣ ካብ ሳሕል ከኣ ንሶማል መጺኡ። ተወዲኣ፣ እዚኣ እታ ታሪኽ ናቱ። የማነ ተኽሉ ትርኩስ ከ ሕጂ ከ እንታይ እዩ? ብምሉኦም በዞም ማሕበር ለማኖ ትግራይ ድማ ዝምወል ሕጂ ደቂ ደደቢት። ደቂ ደደቢት ናቶም ግዙእ ኮይኑ ንሳቶም ዝጸሓፍሉ እዩ ደንብብ፣ ከስምዓኩም እየ እዚ ማለት እዩ። ንሳቶም ደንበብሉ፣ ንሳቶም ዝጸሓፍሉ ኸዓ የንብብ ማለት እዩ። በል እንዳልዎም። ነዚ ዝጽሕፎ ዘሎ ኸዓ መን እዩ ዝምውሎ? ወያነ። ሕጂ ኸ ናይ መን ዕሱብ እዩ? ናይ ወያነ። ቀደም ከ ናይ መን ነይሩ? ናይ ደርጊ። ሕጂ ኸ ናይ መን? ናይዞም ዝኸፍኡ ኣብ ኣእምሮኦም ቁማል ዘብቁሉ ዓጋመ ኸዓ እዚኦም። እዞም ሕጂ መጺኦም ናብ ዝጸንሑ ቅልቅል ኢሎም ዝኸዱ። ናይዚኦም እዩ። እዚ ዕሱብ እዚ ግን ብዛዕባ ኤርትራውያን፣ ብዛዕባ መራሕትና፣ ብዛዕባ ታሪኽና ክዛረብ ዓቕምን ብቕዓትን ዘይብሉ ሓደ ጡስጡስ ሰብ እዩ። ታሪኽ ዘይብሉ ብዛዕባ ታሪኽ ህዝባዊ ግንባር ኣይዛረብን እዩ። ታሪኽ ህዝባዊ ግንባር ኣብ ዓለም መስተንክር ዝሰርሐ መወዳድርቲ ኣልቦ ታሪኽ ኣለና። ብሉጻን ሕሩያን ከፊልና ብሰንኪ እዚ እውን 17 ሰማእታት ኣብ ሓደ ጉድጓድ ዝቐበረ ረሳሕ ሰብ እዩ። በዚ ረሳሕ ሰብ ግን ንሕና መን ኢና? ብዛዕባ ታሪኽና፣ በዓል ታሪኽና ንፈልጥ፣ እቶም ኤርትራውያን። እቶም ከርተት ኢልና ዝሰንከልና፣ ከርተት ኢልና ዝተሰዋእና ኤርትራውያን ንሕተት። ናጽነትና ከኣ ንዓና እምበር ንዑ ኣይንታይ እዩ። ቀደም ወዲ ኣዲስ ኣበባ፣ ሕጂ ኸ ወዲ መን እዩ? ወዲ ጀርመን። እንታይ ፈልጣ ንኤርትራ? ስለዚ ኩሉ ክመጽኹም እዮም ድሓን እቶም ዓጋመ፣ ምኽንያቱ ኣቐዲመ ፖስት ስለ ዝገበርኳ እታ ሕማም ናቶም ንፈልጣ ስለ ዝኾንና። ትም ኢልኩም ረኣይዎም፣ ኣይትጽረፍዎም ከማን። ድሓር ከሪኦም እየ፣ በብናቶም ክስታርሮም እየ። ስለዚ የማነ ተኽለ ገርግሽ ኩሉ ግዜ ሓሶት ኣብ ርእሲ ሓሶት። መን እዩ? ዕሱብ። ኣብ 5 ዓመት ናይ ቀደም ግድምና ናይ ህዝባዊ ግንባር፣ ንህዝባዊ ግንባር ኣይፈልጣን እዩ። ህዝባዊ ግንባር ተዓሊሙ፣ ከምዛ ዝበልኩኹም ከኣ ናይ ምሩኻት ትርጁማን ነይሩ። ድሕሪኡ ከኣ በታ ቋንቋ ከኣ ንሶማል ከይዱ። ኣብ ሶማል ከኣ ከምዛ ዝረኣኹሞም ነዞም ብሉጻን ሕሩያን ሓደ ውጻእ መዓት ኮነሬል ወዲ ሓብቲ ሓደ ውጻእ መዓት ካብኦም እዩ። ካብቶም 18 ክኣትዉ ዝተሓስቡ። እዚ እዩ እቲ ቅያ 18 ልክዕ ኣብ ኢትዮጵያ ክድገም ኣብ ጅጅጋ ኤርፖርት ከምኡ ተመዲቡ ነይሩ። እዚ እቲ ታሪኽ ናይ የማነ ተኽለ ትርኩስ። የማነ ተኽለ ትርኩስ ግን መን እዩ ከምዚ ገይሩ ታሪኽ ናይ ኤርትራውያን ደቋሽሽ ንጀጋኑ ዝትንክፍ መን ኣፍቂዱሉ? ኣብዚ ዘለናዮ ዘመን ሰራቒ ከም ኢዱ ሓሳዊ ከም ኣፉ ስለ ዝኾነ፣ ሓሳውን ዕሱብን ሕጂ እውን ብወያነ ተመዊሉ ዝነብር ዘሎ እዩ። ሰሪሑ ይበልዕን እዩ። እንታይ ደኣ ወያነ እያ ትምውሎ። ወያነ ከ እንታይ ናይ ሓሶት ታሪኽ ትጽሕፍ። ኣብ ዓዳ እቲ ሓደ መሳርሕቱ እውን ረዘነ ዝበሃል ሕጂ ዝጽሕፍ ዘሎ። ንታሪኽ ኤርትራዊ ዝኾነ ሰብ ክሕስወሉ ይኽእል እዩ። ንታሪኽ ኤርትራዊ ዝፈልጥ ግን የለን፣ ወላ ሓደ ሰብ። ክሕሱ ግን ይኽእል እዩ። ንዓና ክጸርፉና ይኽእሉ እዮም። ኣብ ጥቓና ግን ኣፍንጫና ዝቕርብ የለን። ከምዚኦም ዕሱባት ወዲ ዕሱባት፣ ከምዚኦም ሓሰውቲ ወዲ ሓሰውቲ ኸኣ ንኤርትራ ዝትንክፍ የለን። ሕጂ እውን ሕልፍ ሕልፍ ኢቱ ንመራሕትና እንታይ ድብሎም? ምናልባት በብሓደ በብሓደ ክገልጸልኩም እየ፣ ገለ ከስምዓኩም እየ ካብኡ። እውን ብዓቕመይ ክቃለስ ድሉው እየ። ዘመስግነካ ድማ ከምዚ ዕድል ዝሃብካኒ። የማነ፣ ተመክሮኻ ኣብ ታሪኽ ህዝቢ ኤርትራ፣ ብፍላይ ከኣ ኣብ ታሪኽ ቃልሲ ኤርትራ ኣዝዩ ዝነኣድን ነዊሕ ተመክሮን ከም ዘለካን ኩልና ንርዳእ። ምናልባት ካብዚ ተመክሮታትካ እዚ ብፍላይ ኣዝየ ክሓተካ ዝደሊ፣ ኣብ ክሊ መጀመርታ ምምስራት ናይ ህዝባዊ ግንባር ወይ ድማ ህዝባዊ ሓይልታት ኣብቲ እዋን እቲ፣ ቅድሚኡ ከኣ ኣብቲ እዋን ናይ ስሉሳዊ ሓድነት ኣብ 67 ሕጂ መራሒ ሃገር ዘሎ ኢሳያስ ኣፈወርቂ ንሜዳ ዝተሰለፈሉ ሰዓታት እዋናት እዩ ነይሩ 67። ኣብዚ ናይ እዋን ናይ 67 ብዙሕ ተገራጫዊ ነገራት ወይ ድማ ብብዙሕ መንገድታት ዝግለጽ ነገራት ስለ ዘሎ ኣወፃፅኣ ናይ ኢሳያስ ኣብዚ ምናልባት ዝያዳ ሓበሬታ ክትበኒ ኣብኣ ተመርኪሰ ክሓተካ። እዚ ከዓ ብዝተፈላለዩ ኢትዮጵያውያን ኢሳያስ ካብ መንግስቲ ሃይለ ስላሴ ኣብቲ እዋን እቲ ተላኢኹ ከም ዝኸደ እዩ ዝዝረብ። ብካልእ ከዓ በቶም ተጋደልቲ ምስኡ ዝነበሩ ከዓ ናይ ብሓቂ ናይ ቃልሲ ሞራል ከም ዝነበሮን ንቃልሲ ኢሉ ከም ዝወፀን እዩ ዝፍለጥ። ሓንቲ ንፅርቲ ዘይኮነት ሕቶ ኣላ፣ ግን መብዛሕትኦም እቶም ንሜዳ ዝወፁ ዝነበሩ ኣሕዋትና ተጋደልቲ ማለት እዮም፣ ቃልስኩም ዝነበሩ ብመንገዲ፣ ብናይ መሬት መንገዲ ክኣትዉ ከሎ፣ ክፅንበሩ ከሎ ናብ ኣሕዋቶም፣ ኢሳያስ ግን ኣመፃፅኡ ከመይ ከም ምዃኑ ክሳብ ሕጂ ንፁር ኣይኮነን። ከምቶም ኣሕዋቱ ብመሬት ገይሩ ድመፂ ዋላስ ብነፋሪት ገይሩ ብካርቱም ገይሩ ከሰላ ኣትዩ? ስለዚ ነዚኣ ምናልባት ሕፅር ኣቢልካ እቲ ዕላማ ናይ ኢሳያስ ከመይ ኢሉ ከም ዝወፀ ካብቲ ዝዝረብ ዘሎ ዘረባታትን ካብ ስስኻ ኣብ ተመክሮ ዝሰማዕካዮን ዝረኣኻዮን ምስኡ ኣዛሚድካ ክትገልፀለይ ዶ ምኽኣልካ? ግርም፣ እቲ የቐንየለይ ያዕቆብ። ኣብቲ ትሓተኒ ዘለኻ ሕቶ 73 ኣነ ብዛዕባ ሰውራ ኤርትራ ብዙሕ ፍልጠት እውን ኣይነበረንን። ኣብ 67 66 ገለ ይሰሊፉ ሰብኣይ፣ ኣብ ኣዲስ ኣበባ ስለ ዝዓበኹ ሰውራ ብዙሕ ይጸልወና ኣይነበረን። እንታይ እዩ ግን ኣብዚ ክብሎ ዝደሊ እንታይ እዩ፣ ኢሳያስ ሓደ ሚስጥራዊ ሰብ እዩ ነይሩ። እቲ ውድብ ህዝባዊ ግንባር እውን ዓቢ ሚስጥር ዝሓዘ እዩ። ሓደ ቅኑዕ ውድብ እንድሕር ኮይኑ ስጋብ ክንዚ ሚስጥር ኣየድልዮን እዩ። ዝኾነ ይኹን ነገር ብቕንዕና ክዛረብ፣ ብዛዕባ ኢሳያስ ዝፍለጥ ዋላ ሓንቲ ነገር የለን። ሕራይ፣ ኣብዚኣ እንታይ እዩ ድብል? ብዛዕባ ምስጢራዊ ውድብ እዩ ህዝባዊ ግንባር፣ ቅኑዕ ስለ ዘይኮነ ግን ምስጢር ኣየድልን እዩ፣ ንቕኑዕ እዩ ድብል ዘሎ። ምስጢር እንታይ ማለት ይፈልጦ ዶ? እዚ ቦጅባጅ እዚ፣ እዚ ጥልቁይ እዚ፣ እዚ ለሓስ እዚ፣ እዚ ዕሱብ እዚ፣ እዚ ከዳም እዚ፣ እዚ ብደም ንጹሃን ዝሕተት ምስጢር ህዝባዊ ግንባር፣ ምስጢር ኢሳያስን ቅንዕና እንተትህልዎም ሲ ምስ ተፈልጠ ነይሩ። ከምዚ ለሓሲ ዝፈልጦ ምስጢር የብልናን ንሕና። ከምዚ ዕሱብ እዚ ምስጢር ዝፈልጦ የብልናን። ቀዳማይ ምስጢር ዓወትና ኸዓ ምስጢርና እዩ። ምስጢር ህዝባዊ ግንባር በጀካ ሰማይን ምድርን ዝፈጠረ ኣላህ ወይ ኣምላኽ ዝፈልጥ የለን። ከምዚኦም ዕሱባት ወዲ ዕሱባት ግን ምስጢር ዘይፈለጡ ሕጂ ምስጢራዊ ቅኑዓት ኣይኮኑን እዩ ዝብል ዘሎ። ምናልባት እቲ ምስጢር እንታይ እዩ ትርጉሙ? ምስጢርካ ካባኻ እንተወፂኡ ጎይታኻ እዩ። ምሳኻ እንተሎኻ ጎይቱ ኢኻ። ነዚ ግን ኣይፈልጥን እዩ። እዚ ዕሱብ እዚ በጀካ ድሃብዎ ገንዘብ ብደም ንጹሃን ዝሕተት ካልእ ትርጉም ዘለዎ ኣይኮነን። ግን ክቕጽለልኩም እየ። ሕጽር ሕጂ ሕጽር እውን ናቱ ኣቢለ ቢዮግራፊ ኣይተጻሕፈን ኣይተመዝገበን። ንምንታይ? ፍሉይ ዝኾነ ተልእኾ ዘለዎ ሰብ ስለ ዝኾነ እዩ። እቲ ውድብ ብምሉኡ ሚስጥር ትም ምባል ምስቃጥ እዩ ነይሩ። ስለዚ ብዛዕባ ኢሳያስ ሕጂ እውን እንተኾይኑ እቲ ክትፈልጦ ትኽእል ነገር ቤላ ቤለው እዩ ዝኸውን። ንምንታይ ቤላ ቤለው ይኸውን ኣሎ ግን ዘኹርዕ ዘሐብን ታሪኽ ከም ዘይብሉ፣ እቲ ሚስጥር ዝመልኦ ኣገባብ ኣሰራርሓ። እቲ ብምስጢር ምትሓዙ እዚ ውድብ እዚ ወይ እዚ ኢሳያስ ዝብሎ ዘሎ ብምስጢር ምትሓዙ ሲ ዘኹርዕ ታሪኽ ዝሕብን ታሪኽ ስለ ዘይብሉ እዩ። ከምዚ ናይ የማነ ተኽለ ገርግሽ ሰብ እናቐተለ ሰብ እናሓረደ ዘይከደ ማለት እዩ። ዘሕብን ዘኹርዕ ታሪኽ ግን ከምዚኦም ዕሱባትን ጥልቁያትን ዝፈልጥዎ ታሪኽ የብልና ንሕና። ታሪኽና ባዕልና ንፈልጦ፣ ወኖንቲ ባዕልና ንፈልጦ፣ ምስጢርና ኸዓ ንዓና ጎይታና እዩ። ንሕና ንምስጢርና ግን ጎይቱ ኢና። እሱ ዝብል ዘሎ ግን ምስጢራዊ ስለ ዝኾነ ህዝባዊ ግንባር ሲ ካብ ቀደም ተኣማንነት የብሉን እዩ ዝብል ዘሎ። ምስጢራዊ ስለ ዝኾነ እስያስ እዚ ካልእ ውዲት ስለ ዝነበሮ እዩ እምበር ቅኑዕ ተትኸውንስ ምስጢሩ ዘይነግር። የማነ ተኽለ ገርግሽ ድሕሪ 10 ዓመት፣ 11 ዓመት ድሕሪ እስያስ እዩ ንሳሕል ወሪዱ። 11 ዓመት ናይ ሓደ እኹል ዕድመ እዩ። 11 ዓመት በዚ ገዲፉ በዚ ዝተጋደለ በዚ ጥልቁይ እዚ ኸዓ ታሪኹ ኣይንበብን እዩ። በዚ ሙሽሙሽ ዕሱብ እዚ ኸዓ ታሪኹ ኣይትንከፍን እዩ። ተምሳል ሃዋርያ ዘለዎ መራሒና በዚ ጥልቁይ እዚ ብህይወት ድሕተት ኣይግለጽን እዩ ታሪኽ መራሒና። ታሪኽ ሰውራና እውን በዚኦም ኣይግለጽን እዩ፣ በዚኦም ከዓ ኣይጸሓፍን እዩ። ስለዚ ናብኡ ከቐጽሎ። እቲ ውድብ ብምሉእ ብምስጢር ዝመልአ ውድብ እዩ። ቅንዕና የለን። ትራንስፓረንሲ ዝበሃል ነገር የለን። ሓደ ኣነ ታሪኽ ህይወተይ ናተይ ንምንታይ ይክውሎ? ዘሕፍረን ነገር ስለ ዘየሎ ኣይክውሎን እየ። ሓደ ታሪኽ ህይወቱ ዝኽውል ሰብ ዘሕፍሮ ነገር ስለ ዘሎ እዩ። ስለዚ እቲ ንሕና ንሰምዖ ዝነበርና ኢሳያስ ሰላይ ናይ ኢትዮጵያ ኮይኑ ከም ዝወፀ እዩ። ሕጂ ነዚ ድማ ሕጂ ብዙሕ መረዳእታ ዘድልዮ ኣይኮነን። ናይ ኢትዮጵያ ናይ ስለያ እቲ ዝዓበየ ሓያል ነጥቢ ናይ ኢትዮጵያ ናይ ስለያ ሓላፊ ዝነበሩ ጀነራል ዳንኤል ተስፋይ ንሓደ ምኒልክ ዝተባህለ መፅኢት ኣብ ዝሃብዎ መግለፂ ንኢሳያስ ሰላይ ናትና እዩ ነይሩ። ኢሳያስ ኣፈወርቂ መራሒ ሃገር ኤርትራ ሓርበኛ ብተምሳል ሃዋርያ ዝግለጽ መሪሕነት ስለያ ናይ ኢትዮጵያ እዩ ነይሩ ኢሉ። ስለያ ናይ ኢትዮጵያ እዩ ነይሩ። ንኢትዮጵያውያን ሓሞቶም ደፍሰሰ፣ ንኢትዮጵያውያን ኣብራኾም ደሓምሸሸ ፍላስፋ መራሒ ሃገር ኤርትራ ከዓ በሃል። ንኸምዚኦም ዕሱባት ወዲ ዕሱባት ባይታ ዘይህብ ጅግና መራሒ ከዓ እዚ ከምዚ ኢሉ ክገልጾ ከሎ ዘሕዝን ነገር እዩ። ኢሳያስ ግን መን እዩ? ንሕና ንፈልጦ። ንዓርሞሸሽ ጸላኢ ኣንበርኪኹ ሓሞቶም ሃፍሲሱ ንገሊኦም ዚምባብዌ ደስፈረ፣ ንገሊኦም ኣብ ጉድጓድ ደሕደረ። መን እዩ ግን ታሪኽ ኢሳያስ ዝገልጽ? የማነ ተኽለ ትርኩስ፣ ከዳዕ ተኽለ ትርኩስ መን እዩ? እንኳን ንኤርትራ በዚ ኣይተቐጥቀጠላን ብጻዕዳ ኢዱ፣ ምሽ በዚ ብጻዕዳ ኢዱ ኣይተገልጸላን። ኣብ ሰውራ ኤርትራ 3 ዓመት ድዩ ገለ እዩ ጸኒሑ። እቲ ዝነበረ ኣበይ ነይሩ? ኣብ ሶማሊ ነይሩ። ኣነ ብጌጋ ኣብ 3 ዓመት ዘይኮነ፣ 3 ዓመት ዓመት ኒያን ከይሓክመን ኣብታ ትርጁማን ዝነበራ። ድሕሪኡ ንስለያ ተባሂሉ ቋንቋ ምልከት ተባሂሉ ንሶማል ከይዱ። ሰውራ ኤርትራ ግን እዚ ኣይፈልጣን። ገድሊ ኤርትራ እዚ ኣይፈልጦን እዩ። መሪሕነት ህዝባዊ ግንባር ኣይፈልጦን እዩ። ምስጢር ህዝባዊ ግንባር ኣይፈልጦን እዩ። ምስጢር ዘይገለጸለ ኢሉ ዝዛረብ ዘሎ። ምናልባት ንእስያስ ግን እንታይ ትብሎ? ስለያ ከም ዝነበረ ጀነራል ዳንኤል ተስፋይ ከም ዝገለጾ እዩ ድብል። ጀነራል ዳንኤል ተስፋይ ናይቶም ሃሃ ድብሉ ማለት እዩ። ናቶም ከም ዝገለጾ እስያስ ስለያ ከም ዝነበረ እዩ ዝገልጽ እዩ ድብሎ ዘሎ። ሕጂ እስያስ ናይ መን ስለያ እዩ? ንምዃን ምናልባት ሓደ ክልተ ኣእምሮኦም ዕሸል ዝኾነ ኣተሓሳስባ ንኸይጋገዩ ድብል እምበር ንዓና ንኤርትራውያን ከም ኣገዳሲ ኮይነ ኣይኮንኩን ኣቕሪበዮ። ንምንታይ ግን እንዳሓስቡ? ሓሶት እንድሕር ተደጋጊሙ ሓቂ ስለ ዝመስል። እዚ ሰብ እዚ ቅድሚ ሕጂ ክልተ ድዩ ሰለስተ መጽሓፍ ሓቲመ ዶ ካልእ ሳሕል ወፊርና እንታይ ኣምጻና ናብኡ ክምጸእ ድሓራይ ሳሕል ወፊርና እንታይ ከም ደምጻና ክንነግሮ ኢና። እዚ ሰብ እዚ ግን ስለያ እዩ ነይሩ ናይ መን? ናይ ኢትዮጵያ። ዝጠፈሸ ሸቃጣይሲ ናይ ቀደም መዛጉብቲ ግንጽል ይብልዎ። ዝጠፈሸ ኮይ ጠቕላላ ዝኸሰረ ዝነደየ ኣብ ዓለም ተሓሰት ተወዲኡሲ ነቲ ክቡር መራሒ ናይቲ ሃገር ክሳብ ሕጂ ቃምሻ ደይቀየረላ፣ ክሳብ ሕጂ ኣብ ሳሎን ኮፍ ዘይበለላ፣ ክሳብ ሕጂ ክዳኑን ኣመጋግብኡን ደይቀየረ ብፍረ ደሙ ብፍረ ጻምኡ ንሃገር ለይትን ቀትርን ምስ ህዝቡ ኮይኑ ጓሕ ዝብል ዘሎ በሊሕ መራሒ፣ ፍላስፋ መራሒ፣ ተምሳል ሃዋርያ ዝተዋህባ ንኤርትራ ከምዚ ሎቕማጽ ወዲ ሰበይቲ እዚ ንክገልጽዎ ኣይክእሉን እዮም። ነዚ ግን እንታይ ኢኻ ትብሎ? ሓደ ደይረብሕ ብስብስ ወዲ ሰበይቲ ተበልኩ ከይትቕየማ። ወዲ ሰበይቲ ክበሃል ከሎ እታ ሰበይቲ ኣይነ ዓይነት ሰበይቲ እያ። በጋሚንዶ ደሓድሩ ማለት እዩ። ዋና ደይብሎም፣ ኣቦ ደይብሎም፣ ከምዚ ብጸይትና መብራት ደቂ ሽሕ ሽንቲ ዝኾኑ ደቂ ሰበይቲ ዝበሃሉ ከምዚ እዮም። ኣቦኦም ደይፈልጡ። እዚ ንመራሒና ከምዚ ኢሉ ክዋራዘ፣ ንመሪሕነትና ከምዚ ኢሉ ክዋራዘ፣ ዝጠፈሸ ሸቃጣይሲ ናይ ቀደም መዛጉብቲ ግንጽል ዝበሃል እዩ። እቲ ሙሽሙሽ ሓሶቶም ብወያነ ተጻሒፉ እንዳንበበ እዩ ዝዛረብ ዘሎ፣ እንዳንበበ። እቲ ተጻሓፈ ኸዓ ወያነ እያ ትብሎ ዘላ። እዛ ዝረኣኹማ ኣረሜን ናይ ማሕበር ሎማኖ ትግራይ ነተን ዝሰረቐተን ገንዘብ ብኸምዚ እንዳጥፈአት ዲጂታል ተባሂሎም ሓደ ክልተ ዕውራት ተጋሩ ዓይኒ ኣለዎም ዘይብሎም ስቕ ኢላ ትህቦም ኣብ ዲጂታል ተባሂሉ ተዋፈረ። ዲጂታል ናቶም ግን ንዓና እንታይ? ዲጂታል ትግራዋይ ንድፋዕ ኤርትራዊ ኣይቀርቦን። ድፋዕና እዩ። ሓደ ትግራዋይ ምጻእ ምኩሕ። ድፋዕ ኤርትራዊ ብዲጂታል ዝቐርቦ ትግራዋይ የለን። ዋላ ወዲ ተንቤን፣ ዋላ ወዲ ዓድዋ፣ ዋላ ወዲ ኣኽሱም፣ ዋላ ብዲጂታል ምጹ፣ ብባሕሪ ምጹ፣ ብምድሪ ምጹ፣ ብሰማይ ምጹ፣ ፓይለትኩም ንማርኽ፣ ነፈርትኹም ንማርኽ፣ ኣብራኩም ንሰብር፣ ንሕምሽሽ። ገንዘብኩም ከኣ ናይ ሓራም ስለ ዝኾነ ኣብ ከምዚኦም ሓሰውቲ ዝንቡዕ ታሪኽ ዘይብሎም ከኣ ኣብ ከምኡ ከኣ ተዋፍርዎ። ስለዚ የማነ ተኽለ ትርኩስ ግን መን እዩ ሕጂ? ንሕና ኢና ልኢኽናዮ ንሱዳን ከይዱ ብመንገዲ ናይ ሱዳን ኤምባሲ ገይሩ መልእኽትታት ናብ ኢትዮጵያ ከሕልፍ እዩ ከይዱ። ደጃዝማች ኣስራተ ካሳ ከም ዝለኣኽዎ ብመንገዶም ርክብ ገይሩ ከም ዝኸደ እዩ ዝፍለጥ። እዚ ድማ ዳርጋ ንሕና ሜዳ እትው ምስ በልና ኢና ሰሚዕናዮ። ዝኾነ ህዝቢ ኤርትራ እውን ዝተኸወለ ኣይኮነን፣ ግን ብፍላይ እቶም ተጋደልቲ ናይ ህዝባዊ ግንባር ነዚ ነገር ክንቅበሎ ድልዋት ኣይነበርናን። እዚ ሲ ተጋዳላይ ህዝባዊ ግንባር ሲ ንእሰያስ ክቕበሎ ኣይነበረን። መምህር ቅድሚ 11 ዓመት እዩ ጸኒሕዎ። 11 ዓመት ዝቐበሎስ ተጋዳላይ ህዝባዊ ግንባር ኮይኑስ ኣይቅበሎን እየ ዝብል ዘሎ እዚ። ከመይ ገይሩ ነቦኻ ኣይትቕበሎን? ከመይ ገይሩ ንመምህርካ ዘይትቕበሎ? ከመይ ጌርካ ንተሰርሐ ታሪኽ ዘይትቕበሎ? ሓሳውን ከዳዕን ጠላምን ብኸመይ ይራኸባ? ከበሮን እግርን ይኾና በበይነን ማለት እዩ። ተጋዳላይ ህዝባዊ ግንባር መን ድዩ መስራቲ ተጋዳላይ ህዝባዊ ግንባር? ንመምህርሲ ተምሃራይ፣ ንመምህርሲ ሓሳውን ሰራቕን። ከምዚ ኣቦና ዝብሎ ባዕሉ እውን 30 ዓመት ቃልሲ ክወስደልና ከሎ 15 ዓመት ምስ ጸላይ፣ 15 ዓመት ከዓ ምስ ደቂ ሃገር፣ ምስ ከምዚኦም ማለት እዩ። ምስ ከምዚኦም ጡስጡሳት ከብዶም ዘመዶም ቤት ጽሕፈቶም ኣብ ክሳዶም ጥልመትን ክሕደትን ናይቲ ተወሊዶም ዝዓበይሉ ከዳዓት ጠላማት ናይ ደርጊ ገንዘብ ገይሮም ነብሩ። ደርጊ ምስ ተቐየርካ ናይ ወያነ ገይሮም ነብሩ። የማነ ተኽለ ገርግሽ ኣበይ ይሰርሕ? እንዳ መን ትካል ሰርሕ? መን ምውሎ? ወያነ ትምውሎ። ብኸመይ ክሕሱ ኣለዎ? ኸ ሓስዩ ክነብር ኣለዎ። ብንጹሃን 17 ዜጋታት ናትና ግን የማነ ተኽለ ገርግሽ ኣብ ምንታይ ይርከብ መስልኩም? ኣብ ታሪክ ኤርትራ ንሞት ዝተፈርደ፣ ኣብ ታሪክ ኤርትራ ብህይወት ድሕተት እዩ። ድምርፅ ክብለኩም የብሉን። ኣብ ጀርመን እዩ ዝቕመጥ። ብታሪክ ኤርትራ ግን ንሞት ሕተት እዚ። ምኽንያቱ ንጹሃን ብሉጻት፣ ንጹሃን ብሉጻን ኣብ ከበባ ናይ ደርጊ እትይዎም ብጸላም ሄሊኮፕተር ንኬንያ ዝሃደመ፣ ካብ ኬንያ ካብ ብቐጥታ ተቐቢሎም ከዓ እቶም ሰራሕቲ ናይቲ ክፉእ ንጀርመን ዝእተውዎ ሰብ እዩ። ንሰውራ ኤርትራ ናይ ዓመትን 6 ወርሕን ከባቢ ይፈልጥ ኣይፈልጣን እዩ ልዕሊ እዚ። ስራሕ ኣለኹ እንዳበለ ብቋንቋ ኣብ ሶማል ኮይኑ ከዳናግር ዝጸንሐ፣ በቲ ሓደ ኢዱ በልዕ፣ በቲ ሓደ ኢዱ በልዕ፣ ብክልተ እንዳበልዐ ዝነብር ዝጸንሐ ከዳዕ እዩ። ስለዚ ንሕና ብህይወት ንሓቶ እምበር ዘይሓተናን እዩ። ታሪኽና ከዓ ነዚ ኣይፈልጦን እዩ ታሪኹ። ክትፈልጦ ዘለኩም። ወላ ሕጂ ከማን ካብቶም ቀዳማይ ኢደ በዛ ናይ ማሕበር ለማኖ ትግራይ። ካልእ ምናልባሽ ብኣንጻሩ ሓደ ብመራሒ ጌርና ንወስዶ ስለ ዝነበረ። ሕጂ ኢሳያስ በየን መፁ እያ ትብል፣ ብሰማይ ድዩ መፂኡ ኢልዎ፣ ሲ ብምድሪ ድዩ መፂኡ? እቲ ሕቶ ራእይዎ። ድሞተ ሓንጎል ዝሓቶ ሕቶ እዩ። ኢሳያስ ሲ ንሜዳ ክወርድ ከሎ ሲ ብሰማይ ድዩ መፂኡ ብኣየር ዋላ ብምድሪ ኢሉ? ዋላስ ብባሕሪ? ኣማጻጻ ኢሳያስ ከመይ ገይሮም ክፈልጡ እዚኦም? ብሰማይ የምጻያ ንኤርትራ፣ ብባሕሪ የምጻያ ንኤርትራ፣ ብመሬት የምጻያ ንኤርትራ። እንታይ እዩ ቀሪፅዎም እዚኦም? እንታይ ሓቢጥዎም? ኣበይ ኮይኖም እዮም እዚኦም ከምኡ ዝብሉ ዘለዉ? ከምዚ ከምኦም ጀልፋፋት ዘይኮነ ገንሸል ዕድሚኡ ንሜዳ ኤርትራ ዝወረደ ሓመድ እናተፃወትና ኣብ ዕድሜና ንሳሕል ወሪዱ። ወዲ 19 ንሳሕል ወሪዱ። እዞም ሎቕማፃት እዚኦም እንታይ ይፈልጥዎ ግን? እዚኣቶም ግን ኣብ ጡብ ኣዲኦም ተሸኪዖም ነይሮም። ወንጮ ናይ ኣዲኦም ተኸዲኖም ሓድር ነይሮም። በዓል ዝሓተላ እዚ ኣይፈልጥዎን እዮም። ንታሪክ ዝሰርሕ መምህር ግን እቶም ንዑ ዝወለድዎን እቶም ንዑ ዝፈልጥዎን እቶም ምስኡ ዝሰርሑ ታሪክ ጥራሕ እዮም ዝፈልጥዎ። ብማንም ዓፋፍ ወዲ ዓፋፍ ክቡር መራሒና በዚኦም ኣይዝከር፣ በዚኦም ከዓ ኣይንበብን እዩ ታሪኹ። ታሪኹ ተምሳል ሃዋርያ እዩ። ንኤርትራ ዝተዋሃባ ገንሸል ንዓይ ዘይብል ብጀካ ንህዝበይ ሕድሪ ሰማእታቱ ዘይጠልም ኣብ ዕድመ ንእስነቱ ምቁር ናብርኡ ገዲፉ ንበረኻ ዝሓደረ ስጋብ ሕጂ እውን ኣብ በረኻ ዘሎ እዩ። ፍርናሽ ዘለዎ መደቀሲ ዘይድቅስ መራሒ ኣብ ዓለም ሙሉእ እሱ ጥራይ። በዚኦም ከዳዓት ወዲ ከዳዓት ግን ንምናልባሽ ሓሶት እንተተደጋገመ ሓቂ ከይመስሎ ንኽበልዕ ናይ ሓሶት መፅሓፍቲ ይሸይጥ። ሞያነ ከዓ ከም ዝረኣኹሞ ናይ ሓሶት ከዓ ንምሕታም ከዓ ድሕር ኣይትብልና ታሪክ ናይ ሓሶት ስለ ትሓትም ማለት እዩ። የማነ ተኽለ ገርግሽ በየን ወሪዱ ንእስያስ ግን ብዝወረደ እዚ ዝተወረደ ምፅላም ናይ ጀብሃ ጌርና ኢና ንሪኦ ነርና። ብዝኾነ ግን ካብ መብዛሕትኦም ብፍላይ ኣብ መሪሕነት ደረጃ ዝነበሮም ተጋደልቲ ናይ ህዝባዊ ግንባር፣ ብፍላይ ህዝባዊ ሓይልታት ህዝባዊ ግንባር ድሕሪ ዝመፀ፣ ነዚ ግን ዘንፀባርቕ ሓበሬታታት ኣይሂቡ። ንምንታይ ይመስለካ? እዎ፣ እቲ ዝብለካ እየ ዘለኹ፣ ነቲ ሰብኣይ ዝያዳ ካብ ሰብ ንላዕሊ፣ ካብ ፍጡር ንላዕሊ ጌርና ምድናቕ ነይሩ። እሞ እቲ ምድናቕ ድማ፣ እቲ ንኢሳያስ ምድናቕ በቶም ላዕለዎት መሪሕነት እዩ ዝጅምር። እሶም እዮም ነቲ ሰብኣይ ካብ ፍጡር ንላዕሊ ገይሮም ዘቕርብዎ ነይሮም። ላዕለዎት መሪሕነት ኤርትራ ሲ ንኢሳያስ ካብ ፍጡር ንላዕሊ ክብርዎ ነይሮም። ኣብ ኤርትራ ምጽዳቕን ተንበርኪካ ኣብ ሰብ ምስጋድን የለን። ጅግና ተኾይኑ ግን ጅግና ኢልካ ትኣምነሉ ኢኻ። ሃጥር ተኾይኑ ሃጥር ትብሎ፣ ኣርሓ ተኾይኑ ኣርሓ ኢኻ ትብሎ። ከምኡ ገይሩ ስለ ዝኣምነሉ ስቕ ኢልካ ይእመነሉን እዩ ተጋዳላይ ህዝባዊ ግንባር። ንሓደ ጀልፋፍ ከምዚ ደይኣምኑሉ ዳ ነዚ ንከምዚኦም ለወስቲ ብሒቕ ደይኣምኑሎም ዳ ኣይእመንን እዩ ስቕ ኢልካ። ታሪኽና ግን ብታሪኽ ሓሶት ኣይብለልን እዩ። ናይ ሓሶት ታሪኽ ዝጽሕፍ ዘሎ፣ ናይ ሓሶት ታሪኽ ዝሕንጥጥ ዘሎ፣ ናይ ሓሶት ታሪኽ ቀለማት ዝእክብ ዘሎ ግን ሓደ ካብዞም ጥስጡሳት እዩ። ሚስጥር ናይቲ ውድብ ይዕቀብ ነይሩ። ንሳቶም ከዓ ሓለፍቲ ስለ ዝኾኑ ባዕሉ ሓርዩ መፂኡ ናብ ስልጣን ስለ ዘደየቦም በገባብ ዝተመርፁ ኣይኮኑ ነይሩ። ንሱ እዩ መራሕቲ ዝመርፅ ነይሩ ኣብቲ ውድብ። ንሱ ከዓ ዘድልይዎ ሰባት እዩ ዝመርፅ ነይሩ። ኣዝዮም ድኹማት ዝኾኑ ንዕኡ ሰጥ ለበጥ ኢሎም ክግዝእዎ። ኣብቲ መሪሕነት ሲ እሱ እዩ ዝመርፅ ነይሩ። ክመርፅ ከሎ ከዓ ኣዝዮም ድኹማት ዝኾኑ እዩ። ኣብ ትሕቲኡ ተላኢኾም ዝኸዱ እዩ ትብለና ዘሎ። ሰውራ ኤርትራ ልሙሳት ሒዙ ድዩ ናብዚ መፂኡ? ሰውራ ኤርትራ ንመን ከም ዝሰዓረ ፈልጥ ድዩ? ሰውራ ኤርትራ ተኣምር ከም ዝሰርሐ ፈልጥ ድዩ? ድኹማት ድዮም መሪሕነት ህዝባዊ ግንባር? ፍላስፋ ምዃኖም ይፈልጦም ድዩ? ነቲ ዘይፈልጥ ግን ነቲ መፅሓፉ ብልዓክስ ኣንብብዎ። ሰውራ ኤርትራ ምሁራን፣ ፍላስፋ፣ በላሕቲ፣ ጀጋኑ መሪሕነት ሒዙ ካብ ሳሕል ተበጊሱ ኣስመራ ዝኣተወ እዩ። እዚኦም ድኹማት ዝብሎም ዘሎስ መን እዮም? ኣብ ትሕቲኦም መን እዮም? ኩሎም እቶም ትሕቲኡ ዘለዉ እዞም ኩሉ ነብሶም ወርቂ እኳ እዮም። በዓል ስብሓት በልዎም፣ ካልኦት በልዎም፣ በዓል ውጩ በልዎም፣ በዓል ገለ በልዎም፣ እቶም ኣብ ትሕቲኡ ዘለዉስ ንሶም እዮም እቶም ልሞት ሓንጎል ብሎም ኣሎ። እዚኦም ድዮም እቶም ታሪክ ዝሰርሑስ? እዚ ምሽሙሽ እዚ ታሪኮም ፈልጦ? እዚ ሓተላ እዚ ዕሱብ እዚ ታሪኮም ፈልጦ? ኢሳያስ ክመርፅ ከሎ ጅግና ከምኡ እምበር ወኻርያ መርፅ ኢሉ ሓስብ? ናይ ማንም ኤርትራዊ ኣነ ሓስብ ኣይብልን እየን። ሓደ ክልተ ግን መስሎም፣ ምናልባት እዚ ቆየቋ ገለመለ ፖለቲካ ዝመስሎም ሰባት ኣለዉ። እንተተቋየቑናስ ፖለቲካ ዝመስሎም፣ ሆሆ እንተበልካስ ፖለቲካ ዝመስሎ ሰብ። ፖለቲካ ከምኡ ኣይኮነን። ፖለቲካ ምስ ሰብ ኣየቀያይምን። ፖለቲካ ምስ ሓው ንሓው ኣይተሃራርምን፣ ኣይተሃራርምን። ስለዚ እዚ ከምዚ ዓይነት ሰብ ከዓ እንታይ ሰባት ይመርፅ ስለ ዝነበረ ንሳቶም ይኽውልሉ ነይሮም። እዚ ጥራይ ዘይኮነ ካብ ኣርእስትኻ ዳ ከይወፅእ እምበር ኣብቲ ዝሓለፈ 77 ከማን ኢሳያስ ንበል ብግቡእ ተመሪፁ በሎ፣ ምክትል ዋና ፀሓፊ ናይቲ ውድብ ኮይኑ፣ ሮመዳን ዋና ፀሓፊ፣ እሱ ከዓ ብምስጢር ናይቲ ሰልፊ መራሒ ኮይኑ ዝተመርፀሉ እዋን፣ 10 ዓመት ንላዕሊ ዝኣክል እቲ ሰልፊ ኣይሰርሕን ነይሩ። ንሳቶም ግን ይኽውልሉ ነይሮም ነዚ። እዚ ተጋዳላይ ነዚ ፈሊጡ ነይሩ ተዝኸውን ኣይምተቐበሎን ተጋዳላይ ኣስማው። የማነ፣ ኣብታ ታች ክመልሰካ ኣብታ ቀዳመይቲ ሕቶይ፣ ካብ ተጋዳላይ ሲ ነዚ ፈሊጡ ነይሩ ተትኾንስ ኣይምስተቐበሎን ኣይምስተጋደለን። ምናልባት እዚ ተጋዳላይ ንተጋዳላይ ህዝባዊ ግንባር ኣይፈልጦን። ብርግፅ ዝኾነ ሰብ ሕተቱ፣ ታሪክ ናይዚ ታሪክ ሓተላይ ብህይወት ዝሕተት ሰብ ታሪክ የብሉን። የማነ ተኽለ ትርኩስ ታሪክ ዝበሃል የብሉ። ታሪኩ ሓተላይ። ንተጋዳላይ ህዝባዊ ግንባር ግን ኣነ ክጸንሕ ንስኻ ዘይኮነ፣ ኣነ ክኸይድ እሞ ንስኻ ጽናሕ፣ ኣነ ክስዋእ እሞ ንስኻ ቀኒ ድብል። እዚ እቲ ታሪክ ተጋደልቲ ህዝባዊ ግንባር ከምዚ ናቱ ይኮነን። ን18 ኣብ ከበባ እትዩ ኣረሺንዎም ዝሃደመ ሰብ። እዚ እቲ ታሪክ ናይቲ የማነ ተኽለ ገርግሽ። መን ዳኢ ብዛዕባ ወፃፅኣ ናይ ኢሳያስ ነዚ ሜዳ ከመይ ነይሩ? ካብቲ ምናልባት ስኻ ኣብቲ እዋን ኣብ ሜዳ ስለ ዘይነበርካ፣ ተቓላሳይ ስለ ዘይነበርካ ከይትፈልጦ ትኽእል፣ ንእሽተይ ነርካ ብዕድመኻ ትኸውን ኣብቲ እዋን እቲ። ግን ካብቲ ዘለካ ጭብጥታትን ሓበሬታትን ኣብ ወፃፅኣ ናይ ኢሳያስ ከም ኣሕዋቱ መንገዲ መሬት ገይሩ ተፀሚሩ ናብ ተጋድሎ ሓርነት ኤርትራ 67 ዝብል ሓበሬታ ኣለካ ወላስ ብነፋሪት ገይሩ እዩ መፂኡ? ኢሳያስ ብነፋሪት ንሱዳን ከም ዝወፀ እዮም ዝገልፅዎ ጀነራል ዳንኤል ተስፋይ። ካብኡ ንላዕሊ ድማ መረጋገፂ ዘድልዮ ኣይኮነን። ብዙሕ ሰብ እውን ይገልፆ እዩ እዚታት፣ ግን እቲ ጭቡጥ ሓበሬታ ዘሎ ጀነራል ዳንኤል ተስፋይ ኣብ ኢሳያስ ምስ ኣስራተ ካሳ ተሰማሚዑ ንሰውራ ኤርትራ ክስሊ ከም ዝወፀ። ይኣኽለካ፣ ኣኽለካ፣ ኣኽለካ። እስያስ ብኣየር ገይሩ ይወፅኡ። ብኣየር ገይሩ ንሳሕል ወሪዱ፣ ንሳሕል ብኣየር ገይሩስ ንሳሕል ክስሊ። ንሳሕል ኮ ክስሊ። ንመን እዩ ክስሊ? ነታ ዕድመ ንእስነቱ ዝኸፈለላ፣ ነታ ክርተት ኢሉ ዝተሰዋኣላ ዝሰንከለላ፣ ነታ ንፀላእቲ ናትና ዝብልዋ ኣይናትኩምን እያ ኢሉ ብጅግንነት፣ ብትብዓት፣ ብብልሒ፣ ብቆራፅነት ነቶም ዝለኣኽዎ ኣቦታቱን ኣባሓጎታቱን ታሪክ ናቱ እዩ ዝነግር ዘሎ። ነቶም ኣባሓጎታቱ ዝለኣኽዎ ክስሊ ኢሎም ዝሰደድዎ ንዕኦም ካብ ኤርትራ ሱሮም ኣባሓጎም ሓትኖም ሓኺኹ ንገሊኦም ኣብ ትሕቲ ምድሪ ዘስፈሮም፣ ንገሊኦም ከዓ ከም ኣብ ከልቢ ኣብ ጋብያ ናይ ዚምባብወ ዘስፈሮም ተጋዳላይ ኢሳያስ ኣፈወርቂ ይበሃል። ኣብ ዕድመ ንእስነቱ ነብሪ፣ ኣብ ዕድመ ዕብያዩ ኣንበሳ። ነዚ ሲ ብነፋሪት ወሪዱ። እታ ታሪክ ናቱ ግን እሲ ካብ ኣዲስ ኣበባ ክመፅእ ከሎ እዚ ሰብ እዚ ንስልያ ኢሉ ከም ዝተላእኸ፣ ስልያ ክኸውን ኢሉ ከም ዝመፀ ታሪክ ናቱ እዩ ዝነግረና ዘሎ። እዚ ሓሳዊ ነቲ ታሪክ ናቱስ ናብ መን ቀይሮ ኣሎ? ናብ ኢሳያስ ቀይሮ ኣሎ። ታሪክ ናይ ዝሓተላ ግን እሱ እንተዘይነብር ስለምንታይ ኣብ ሶማል ምስ ከደ ምስቶም ናይ ኢትዮጵያ ተራኺቡ ነዞም ጀጋኑ ሓርበኛታት ኮማንዶ ናትና ዘጥፍአ ቅያ ክሰርሑ ዝኸዱ ኣብ ከበባ ኣትዩ ግን ኣብ ዕላምኦም ከይበፅሑ በዚኦም ተኸቢቦም ጠፊኦም። ነቲ ታሪክ ናቱ ግን ንእስያስ የላግበሉ። ታሪክ እስያስ ዋናታቱ ንፈልጦ። በዚ ከዳዕ እዚ ቆምሽጢ ዝኾነ ሰብ ከዓ ታሪክ ክቡር ፕሬዚደንት ሃገር ኤርትራ ኣይግለፅን። ዓቕሚ ከማን የብሉን ክዛረቦ። እቲ እስያስ ዝብል ከማንስ ከውፅኦ ይግብኦን ነይሩ። ከም ዝወፀ እዩ ዝግለፅ። የቐንየለይ። ሕጂ ኣብ ኣብኣ ነብሰይ ክውስኽ ንእሽተይ ነጥቢ። ኣብኣ ክውስኸልካ ክሓተካ እየ ደሓን ኣብዛ ተኣሽሙ እዛ ናይ ዝምድናታት ምስ ሰበ ስልጣናት ናይ ሃይለ ስላሴ ኣብቲ እዋንታት ዝነበረ ብኡ መሰረት ከዓ መዓት ኣፅዋራት ብመንገዲ ሃይለ ስላሴ ይወሃብ ነይሩ ንህዝባዊ ግንባር ስለ ዝበሃል ምናልባት ኣብዚ ተሓሒዝካ ክትዛረበኒ ትኽእል። ሓደ ከዓ ካልኣይ ከዓ እቲ ብፍላይ ምስ ልኡል ኣስራት ካሳ ዝነበሮ ዝምድና ኢሳያስ ብፍላይ ኣብዚ ምናልባት ኣፍልጦ እንተለካ ኣብዚኣ ክትሕብረኒ ትኽእል ኮንካ። ኣብቲ ክስታይ እዩ ኢሳያስ ኣብቲ ወለድኡ እንዳ ዓበይቲ ተጋሩ እዩ መፂኡ። ደጃዝማች ኣስራተ መን ኢኻ ትብሎ? ሰለሙን ኣብርሃ ቆመና ሓወቡ እዮም። ሕጂ እሳቶም እሶም እንደራሴ ናይ ጃንሆይ እዮም ነይሮም። ሰሎሞን ኣብርሃ ቀንዲ ሓወቡኡ እሞ ሓወቡኡ ኣብ ኢትዮጵያ ክነብር ኣይፍቀዶን? ክነብር ኣይፍቀዶን? ዋላ ኣቦኡ ኣብ ኢትዮጵያ ክነብር ኣይፍቀዶን? ንሱ ንገዛ ርእሱ እንታይ እዩ ድብል ዘሎ? ኣብ ኣዲስ ኣበባ ተወሊዱስ ኣምሓራይ ምዃኑ እዩ ዝነግረና ዘሎ። ካብ ታሪኹ ክንብገስ እንድሕር ኮይና ንሱ ንኤሪትራ ርእይዋ ኣይፈልጥን፣ ተወሊድላ ኣይፈልጥን፣ ኣብ ኣዲስ ኣበባ ተወሊዱ። ስለዚ ኣምሓራይ እዩ ዝኣድጊ እዚ ማለት እዩ። እንድሕር ሓወቡኡ ኣብ ኢትዮጵያ ነይሩ፣ እንድሕር ንዕኡ ትግራዋይ ትገብሮ እንተኮይኑ፣ ኣበይ ኣብርሃ ዝብሎ ዘሎ ማለት እዩ። እንድሕር ንዑ ትግራዋይ ዝምኻ ኣምሓራይ እዩ ማለት እዩ። ብዛዕባ ምን እንዳትዛረብ ኣሎ ሰብ? ኣብ ኢትዮጵያ ተተወልደ እዚ 90,000 ህዝብና ክስጎ ከሎስ ኩሉ ትግራዋይ እዩ። መንነት ናቱ ኤርትራዊ ኮይኑ ዘይኮነን እዩ ብግፍዒ ተሰጒጉ። ሕብሪ ዓይንኻ ደስ ኣይበለንን፣ ንስኻ ኤርትራዊ ኢኻ፣ ንስኻ ዓድኻ ኺድ ተባሃለ። ስለምንታይ ኣብ ኢትዮጵያ ስለ ዝነበረ ሓወቡኡ ኣመሓዳሪ እምበር ዋላ ሓላፊ ሲ ምንታይ እዚ ብኸምኡ ኢትዮጵያዊ ዘብሎ ንእስያስ? እሱ ከዓ በቡኡን በዲኡን ኣብኡ እዩ ተወሊዱ ዓብዩ ኣብ ኣዲስ ኣበባ። ስለዚ ዓጋመ ማለት እዩ ወይ ከዓ ኣምሓራይ ማለት እዩ። ንታሪኹ ዝነግረና ዘሎ ተተወልደ እንድሕር መንነት ዝዕደል ኮይኑ ኣብ ኣሜሪካ ዝተወልዱ ኩሎም ከዓ ኣሜሪካውያን ማለት እዮም። ኣበየት ፍልስፍና፣ ኣበየት ድንቁርና፣ ኣበየት ሞት ብህይወትካ ከለኻ፣ ኣበየት ጥፉሽ ዝኾነ ሓሶት። ኣንታ እንታይ እዮም ከ ዝዛረቡና ደልዮም? እንታይ እዮም ከ ክብሉ ደልዮም? እንታይ እዩ ከ እቲ ዕላምኦም? ናበይ ገጹ እዩ ከ እቲ ኣተሓሳስብኦምን ኣካይድኦም? ምናልባት ኩሉ ግዜ ንሕና ናይ ሓሶት ታሪኽ ምስክርነት ዝህብ ዘሎ ማለት እዩ። እዚ የማነ ተኽለ ትርኩስ ዝበሃል። የማነ ተኽለ ትርኩስ ነዚ ዝህቦ ዘሎ ናይ ሓሶት ምስክርነት ነቲ ህዝባዊ ግንባር ዝሰርሖ ታሪኽ ገምጢሉ በቲ ናቱ ታሪኽ ክሰርሕ በል ትብል ዘሎ ማለት እዩ። የማነ ተኽለ ትርኩስ ግን መን እዩ? እንታይ ገይርላ ንኤርትራ? የማነ ተኽለ ትርኩስ ከምዛ ዝበልኩኹም ኣብ 1976 ማለት እዩ መጀመርያ፣ 75 ከዓ መወዳእታ እንተሰለፈ እዩ። ኣብ 83 መወዳእታ 84 ከዓ ንሶማል ስለያ ኮይኑ ዝኸደ በታ ዝነበረት ምልከት ማለት እዩ። እዚአን ምልከት እንታይ ትገብር ነይሩ? ተዋጋኢ ሰራዊት ኣይነበረ፣ ኣዛዚ ኣይነበረ። በታ ዝነበራ ናይ ስለያ ምስጢር ክሰርሕ ይኽእል እዩ። በታ ቋንቋ ተባሂሉ ኮርስ ወሲዱ፣ ምስ ምሩኻት ነይሩ፣ ምስ ገለ ነይሩ፣ ነዚኣ ትርጁማን ነይሩ፣ ናይ ፈርስት ኤድ ቁሩብ ወሲዱ፣ ካልእ ወላ ሓንቲ ታሪክ ዝበሃል እዩ የማነ ተኽለ ትርኩስ። የማነ ተኽለ ትርኩስ ነዚ ዝብሎ ዘሎ ታሪክ፣ ታሪክ ናትና ኣይኮነን። ታሪክ ናይ ወያነ ተኮይኑ ኣይንፈልጥን፣ እሳቶም ሕተትዎ፣ ንዓና ግን ኣይውክልን እዩ። የማነ ተኽለ ትርኩስ ግን ብህይወት ኤርትራውያን ዝሕተት ሓደ ንሞት ዝተፈርደ ብዕሉግ ኣቦኡን ኣዲኡን ብሓንሳእ ዝሸጠ ማለት እዩ። ወይ ከዓ ኣዲኡን ታሪክ ሃገሩን ብሓንሳእ ዝሸጠ፣ ብሃይለ ስላሴ ደይ ዋላ ብደርጊ ድምወል ዝነበረ፣ ሕጂ ከዓ በዞም ጭፍራ ድምወል ዘሎ ሓደ ሃሳስ ዝኾነ ምዉት ጥፉሽ ዝኾነ ኣብ ጀርመን ይቕመጥ ማለት እዩ። እዚ እቲ የማነ ተኽለ ትርኮስ ዝበሃል ማለት እዩ። ካብቶም ኣውራጃ ገዢ ማለት እዩ። ኣብ እንደራሴ ኣብ ኤርትራ፣ ኣብ ኤርትራ ሶም ንኣብነት ኣስራተ ካሳ ነይሩ፣ እሶም ከዓ ናይ ወሎ እንደራሴ ነይሩ። 14 እንደራሴ እዮም ነይሮም ሃይለ ስላሴ። ሕጂ እዚ እቶም ዝዓበዩ ዝቐረቡ ዝምድና ዘለዎም ምስኦም ርክብ ዘለዎም ሰባት እዮም። ሕጂ ኢሳያስ ሓደ ካብዚ፣ ካብቲ ዝለዓለ ኣካል ናይቲ ሕብረተሰብ ዝመፀ ሰብ እዩ። ኢትዮጵያዊ እዩ። ኢትዮጵያውነቱ መዘረጋግፅ እዩ። ሕጂ ወይ ከይ ትደልዮ እሞ፣ ትደልዮ እሞ ተሃርፎ ኣበይ እሞ ትረኽቦ? ኣነ እቲ ዝገርመኒ ወለዶኻ ዘይትፈልጥ ወለዶ ናይ መን ኢኻ ከተጻሪ? ወለዶ ናይ ኢሳያስ ከጻሪ ዝደሊ ኣብዚ ሰዓት እዚስ መን እዩ? መን ከ ስልጣን ሂብዎ ናይ ሓደ ሰብ ወለዶ ስልጣን ክህብ? ዕድመ ንእስነቱ ንሃገር ሞባእ ዝተኸፍለ፣ ስጋብ ሕጂ ሞባእ ዝኸፍል ዘሎ፣ ንኸምዚኦም ዕሱባትን ከዳዓትን ጊላ ናይ ህዝቡን ሃገርን ዝኾነ ነቢ መራሒ ኢሳያስ ኣፈወርቂ ይበሃል። እሶም ዝበልዎ ካልእ ግድሰና። ወዲ ጀጋኑ፣ ጅግና፣ ፍላስፋ፣ በሊሕ፣ ከምዚ ናይዚኦም ምሕሳብ፣ ከምዚ ናይዚኦም ሃጠው ቆጠው ዘይብል፣ ብዕሱባት ወይ ከዓ ብጨምለቕለቕ ታሪኽ ዘይብሉ፣ ንሕና ንሕና ኢና፣ ምእንቲ ትካቦን ምጽወታን ኣብቲ ዝኾነ ይኹን እግሪ ኣይንምብርከኽን፣ ቃል ክቡር ፕረዚደንት ሃገር ኤርትራ ኢሳያስ ኣፈወርቂ። ከምዚኦም ዕሱባት፣ ወዲ ዕሱባት ክዓስብዎም ይመጹ ስለ ዝነበሩ እዩ። ኣብቲ ጽንኩር ኩነታት ቆጽሊ ዝበልዕሉ ዝነበሩ፣ ጋርሳይ ዝበሃል ቆጽሊ ዝበልዕሉ ዝነበሩ፣ ኣብዚ ማእዝኑ ዘይሰሓተ መራሒ እዩ። እሞ ህፃን ከሎ ወዲ 19 ዓመት ሎሚ ኣብ ጽርግያ ጽርግያ ሰሪኡ ምሊቑ ጸንሓካ። ንሃገረይ ኢሉ ግን ሃገሩ ሓያል መሪሕነት፣ ሓያል ውድብ ዘቖመ፣ ተጋድሎ ሓርነት ኤርትራ ስጋዕ ኣፍንጫ ዝዓጠቐት፣ ነቲ ፍንጫ ዝዓጠቐትሉ ግን ኣብቲ ላዕሊ ዝመሽመሸትሉ፣ ህዝባዊ ሓይልታት ኢሉ ሻውዓይ ርእሱ ዝወፃሉ መሪሕነት ህዝባዊ ግንባር ኮይኑ ዘሎ ሕጂ፣ ወይ ህዝባዊ ግንባር ንዲሞክራስን ፍትሕን መንግስቲ ኤርትራ፣ ሓደ ካብቶም ጀመርቲ ታሪኽ፣ መስረትቲ ታሪኽ፣ ነዛ ሃገር እዚኣ ግቡእ ቅርፂ፣ ግቡእ መንነት ዘትሓዘ በሃር መራሒ ክቡር ፕረዚደንት ኢሳያስ ኣፈወርቂ ይበሃል። በዚኦም ለወስቲ ብሑቕ፣ በዚኦም ዕሱባት ኣዲኦም ሃገሮም ዝሸጡ ታሪኽ መራሒና፣ ታሪኽ ሃገርና፣ ታሪኽ ብጾትና ከዓ ክግለጽ ኣይነፍቅድን። መን እዮም እዚኦም እንተልኩምና ግን ሕማም ደሓር ይበሃሉ እዚኦም። እዞም ሕማም ደሓር ኩሉ ግዜ፣ እዚ ብፍላይ ከምዚ ዓይነት እንተሪእኹሞ፣ ነዚ ተሓቢኡ ነይሩ ብዘመነ ትግራይ ስልጣን ከም ዝረኣኹሞ፣ እሞ ነዚ ነገር እዚ ከምዚ ክትገብሮ ኣለካ ተባሂሉ ጎስጓስ ተገይሩሉ መፅሓፍ ንሳሕል ወፊርኩምስ እንታይ ኣምፂኹም? ሳሕል ወፊርና እንታይ ኣምፂና? ሳሕል ወፊርና ከምዚኦም ከዳዓት ኣጥፊና። ሳሕል ወፊርና ወልደ ገባ ዝበሃሉ ኣሕቒቕና። ሳሕል ወፊርና ኣጥባት ኣዴታትና ዝቆርፁ ዝነበሩ ኣብ ትሕቲ መሬት ቀቢርና። ሳሕል ወፊርና ልእላዊ ናጽነት ኤርትራ ጸላም ዝነበረት ብርሃን ጌርና። ሳሕል ወፊርና ክልተ ወደባት ዘለዋ ሃገር ኤርትራ ሓራ ጌርና። ሳሕል ወፊርና ስጋብ ሕጂ ልእላዊት ሃገር ኤርትራ ኣፍንጫ ዝትንክፋ ደየለ ውድብ መሪሕነት ህዝባዊ ግንባር ዝበሃል ኣቑምና። ካብዚ ንላዕሊ እንታይ ይደሊ እዚ ጥስጡስ እዚ? ሳሕል ወፊርና እንታይ ኣምፂና? ንህዝብና ኣብ ቁማር እንታይ ይፈልጦም? ንህዝቢ ኤርትራ እዚ ኣበይ ከፈልጦም? ቋንቋኦም እንኳን ኣይፈልጦን፣ ላህጅኦም እንኳን ኣይፈልጦን፣ ብሄራቶም ከማን ኣይፈልጦን። እንታይ ይፈልጦም እዚ? ኣዲስ ኣበባ ተወሊዱ ዓብዩ ኣዲስ ኣበባ መፅዩ እንታይ ይፈልጣ ንኤርትራ እዚ? ክንደይ ብሄራት ኣለውና ከማን ኣይፈልጦም እዩ። ሓደ ካብቲ ንከዳዕ ንኽድዓት ኢሉ ዝመፀ ብኽድዓት ከዓ ከምዛ ዝረኣኹሞ ብፆትና ኣብ ረምቦዞ እትዎም ዝኸደ ሓደ ንስክላ ዝደሓነ ኮነሬል ወዲ ሓትነይ ማለት እዩ። ካብኦም ሓደ ቀባሪ መርድእ ንስክላ ዝወፀ ማለት እዩ። ኣብ ከበባ ግን ዝእትዎም ጸላም ሄሊኮፕተር ሒዙ ከዓ ንኬንያ ዝኸደ፣ ካብ ኬንያ ጀርመን ዝኸደ ማለት እዩ። ስለዚ ታሪኽ ናትና ንሳሕል ወፊሮም እንታይ ኣምፂኦም ትብል እታ መፅሓፍ፣ ንሳሕል ወፊርና ዝኽብሎ ዝፀናሕኩም ኢና። እሱ ኸ ንብፆቱ ኣረሽኑ እንታይ ረኸበ እዩ ዝበሃል ሕቶ። ተዓሲቡ እሱ ዝነብሮ ዘሎ መንብሮ ኣየርእየና። ኩሉ ግዜ ኣብ ጸልማት ነብር፣ ኩሉ ግዜ ብጸልማት ኸይድ፣ ኩሉ ግዜ ኣብ ገዛ ተዓፂ ነብር። እዚ እቲ ታሪኽና። የማነ ተኽለ ገርግሽ እዚኣ እታ ናቱ። ኣውሮጳ ዝዛወር ሪኢኹሞ ትፈልጡ ዲኹም? ኣይዛወርን። እንታይ መዓንጡ? ግብሩ ፈልጥ እዩ፣ ስርሑ ይፈልጥ እዩ፣ ጠላም እዩ፣ ካሕዳም እዩ። እቲ ዝጠለመ ከም ዝጠለም ከዓ ፈልጥ እዩ። ስለዚ ነዚኦም በዓል የማነ ተኽለ ትርኩስ መፅሓፍቲ ዝሓትምዎ ዘለዉ ናይ ሓሶት ታሪኽ እናገበሩ ከ ኣለኻ ነቶም ንኣሽቱ ገለመለ ዝዛረቡ ዘለዉ። ኣማጻጻ የማነ ተኽለ ገርግሽ ልክዕ ከምዚ ዝብለኩም ዘለኹ ኣቐዲመ ዝገለጽኩልኩም ይመጽእ እዩ። ቅኑዕ መንግስቲ እንተዝኸውን ነይሩ ምስጢራዊ ኣይምኾነን ከ ኢሉና። ምስጢር እንታይ ማለት እዩ ንምዃን የማነ ተኽለ ገርግሽ እንታይ እዩ? ምስጢር ህዝባዊ ግንባር ተምሳል ሃዋርያ እዩ። ንማንም ይኹን ማንም ምስጢር ህዝባዊ ግንባር ንዓና ኣብ ዓወት ዘብፅሓና ቀዳማይ ምስጢርና እዩ። ምስጢር ዘይብላ ውድብ፣ ምስጢር ዘይብሉ ሓደ መራሒ ሃገር ከም በዓል የማነ ተኽለ ትርኩስ ድሌቶም ዝፃወትሉ። ምስጢሩ ምፍላጥ ስለ ዝሰኣንዎ ምስጢሩ ኣይነግርኒን፣ ምስጢሩ ኣይነግርኒን፣ ካበይ ከም ዝመፀ ኣይነግርኒ፣ መን ምዃኑ ኣይነግርኒን። እቲ ውድብ ቁኑዕ ስለ ዘይኮነ ብምስጢር እዩ ዝጓዓዝ። እዎ ብምስጢር ንጓዓዝ። ስጋዕ ሕጂ ከዓ ብምስጢርና ኢና ንዕወት እኮ። ከምዚኦም የማነ ትርኮስ ዝበሃሉ ኣብ ውሽጢ ኣለዉ፣ ናብ ኤርትራ ዝፈልጦም፣ ኣብ ኤርትራ ኣለዉ ንድራኸቦም፣ ኣብ ኤርትራ ኣለዉ። እዚ ይርከቦም ኣይርከቦም ከምዚ ናቱ ቆሙሽ ኣንስቲ ይህልዉ ኾኑ የለውና ይንብል ኢና። ዕሱብ ኣሎ ኩሉ ግዜ ከስዕደ ጉራምራ ስለ ዝኾነ። ዋላ ኣብ ኤርትራ ሃልዉ ዓርቢ ሓርነት ዶ ዓርቢ ጸላም ይበሃሉ እንታይ እሞ ክገብሩ እዮም? ምስጢር ህዝባዊ ግንባር ዝፈልጥ ኣለና? እስኪ ዝፈልጥ ኣለኩም? የለን። ምስጢርና ግን እንታይ እዩ? ምስጢርና እንታይ እዩ? መሰረት ዓወትና እዩ። ምዕባለ ዓወትና እዩ። ከምዚኦም ግን እንታይ እዮም ዝገብሩ ዘለዉ? ምስጢራዊ ስለ ዝኾነ ህዝባዊ ግንባር ሓቀኛ ውድብ ኣይነበረን። ኦኬ። ምናልባት ደስሕቕ እንዲ ኩሉ ግዜ እቲ ምስጢራዊ መንግስቲ ኩሉ ግዜ እቲ ውድብ ኩሉ ብምስጢር ጥራሕ እዩ ዝጓዓዝ ነይሩ ኢልዎ። እዚ ብምስጢር ዘጉዕዞ ምኽንያት ከዓ እቲ ደይ ቅኑዕንኡ እዚ ልክዕ እቲ ልኡኽ ናይ ወያነ ናይ ኢትዮጵያ ከም ምንባር እዩ ዝብል ማለት እቲ እንታይ ዝበሃል ብዙሕ ስለ ዝኾነ ጸሚቆ ጸሚቆ ደውፃእክዎ ሓደ ሓደ ይቀቁርተይ። ውድብ ህዝባዊ ግንባር ምስጢራዊ እዎ። ንሕበን ብምስጢርና፣ ንኾርዕ ብምስጢርና፣ ንዕወት ብምስጢርና፣ ንህሉ ብምስጢርና። መን ደኣ፣ መን ወዲ መን ዳይ ምስጢር ናትና ሕጂ ድኸይድ? እንኳን እዚኣ እታ ስለያ ናይ ኣሜሪካ ትረኸቦን እያ ምስጢር ናትና። እሶም ደኣምኑ ኣብ ካልእ፣ ንሕና ንኣምን ኣብ ካልእ። ሓይልና እንታይ? ሓይልና ምስጢርና እዩ። ዓወትና ምስጢርና እዩ። እዚኦም ዘይሰምዕዎ ምስጢርና ግን እንታይ ይብሉ? ከምዚ ናቶም ቦሽ ቦሽ ብል ደየለ ክዛረብ ደሊ። ምስጢር ናትና ግን እዚ ይረኽቦን እዩ። ከምዚ ለዋሲ ብሒቑ ዝቑምሽጢ ኣይረኽቦን እዩ። ስለዚ እቲ መፅሓፍ ኣውፅኦ ዘሎ ሳሓል ወፊርና እንታይ ኣምፃና ሳሓል ከምዚ ኮይኑ ሳሓል ወፊርና ግን ተኣምር ቅያ ሰሪሕና። ባንዴራ እዚኣ ኸ ኣምፂና ሳሓል ወፊርና ትፈልጥ ዲኻ? ከምዚ ኸማኻ ዘይኮኑ ብሉፃን ሕሩያን ከፊልና ነዛ ሃገር እዚኣ ትሪአን ዘለኻ ኣብዚ ዘለዋ ኣዴታት ደቀን ኣደ ሓደ ሓደ ከፊላ፣ ኣደ 10 10 ከፊላ ሓራ ልኡላዊት ሃገር ከዓ ኣውፅያ። ሕጂ እውን ነዞም ዝዓስቡኻ ዘለዉ መልእኽቲ ክተብፅሓሎም ኣጋጣሚ ምሳኻ ኣለዉ እንድዮም። ነዛ ርእስታ ቅድም ኣቢልና ምስ ኣውፃእናያ እንታይ ገይሮም ጎዮም እቶም ናይ ደብረ ዘይቲ፣ እቶም ዲጂታል ናይ ደብረ ዘይቲ እዮም። ሕጂ እንታይ እዩ ምናልባት እቲኦም እቲ ህዝባዊ ግንባር ሳሓል ምውራድ እንታይ እዩ? ኣብ ሳሓል እንታይ እዩ? እቲ ምስጢር እንታይ እዩ? እሶም ዝልእኹኻ ዘለዉ ኣጋጣሚ ኣብኡ ከለኻ ንእግረ መገድኻ እዞም ዝልእኹኻ ዘለዉ ደቂ ደብረ ዘይቲ እቲ ኣብ ደብረ ዘይቲ ትገብርዎ ኣኼባ፣ እቲ ኣብ ደብረ ዘይቲ ትገብርዎ ሽርሕን ጉርሕን፣ እቲ ኣብ ደብረ ዘይቲ እዞም ዝልእኹኻ ዘለዉ እንኳን ኣራት ኪሎ ዘብፃሕናዮም ንሕና ኢና። ንስኻ ድየ ኣለኻ ከለኻ ኣራት ኪሎ ብምስጢር ሓፍ ኣቢልና ካብ ደደቢት ኣራት ኪሎ ስጋብ 96 ቤት ፅሕፈት መለስ ወዲ ተንቤን ሓሊና ሰብ ጌርና ስርዓተ ሕጊ ናይ ኢትዮጵያ ኣልቢስና ንሕና ልእላውነትና ስጋብ ዝረጋገፅ ዘይኮነ ልእላውነት ናይ ኢትዮጵያ እውን ዘረጋገፅና ኢና። ልእላውነት ናይ ተጋሩ እውን ዘረጋገፅና ኢና። ኣብ ደብረ ዘይቲ ክንሰቕሎም ከለና ንወያነ ግን ሓባራዊ ነቲ ጭቆና ዝነበረ ኣብ ልዕሊ ህዝቢ ትግራይ ትግሬ ቂማላም ተባሂሉ ብግዝኣት ናይ ኣምሓራ ብግዝኣት ናይ ሃይለ ስላሴ ዝርገፁ ዝነበሩ ከም ጎረቤት መጠን ሓባራዊ ቃልሲ ተባሂሉ ብእንጀራ ኳደረ ኣዴታትና ኣቦታትና እዚ ደደቢት ዝበሃል ዘሎ ደንበና እዩ። ደንበ ከብትና ናትና እዩ። ደንበና እዩ። ጸባሓና ስጋሓና እንዳሰተዩ እዮም ተጋሩ ዝበፂሖም። ንሳቶም ከዓ ብ800 ይልምኑ ነይሮም። ብ800 ኣብ ገበላና ከይዶም ሓርሳ ወልዳ ነይረን። ህበይን ትግራዋይን ሓደ ነይሩ ስጋብ 91። ንትምክሕቲ ኢለ ኣይኮንኩ። እስቲ ስጋዕ ሕጂ እውን ከምኡ ኣሎ። ኣብ ገበላ ከይድኩም ራእይዎም፣ ፅሩይ ማይ ኣይሰትዩን እዮም። ፋኛትራ ናይቶም ሃብታማት ተኻዕወ እዩ ዝሰቲ ዘሎ ህዝቢ ትግራይ። ፋኛትራ ናይቶም ሃብታማት ተኻዕወ ማይ፣ ማይ መሲልዎም ካብኡ ሰትዩ ኣለዉ ህዝቢ ትግራይ። ስጋዕ ሕጂ ከይዱ ዋላ ኣብቲ ሽረ። መን ኢኹም፣ ንመን ኢኹም ክትዋራዘይሉ? ነዚኦም ከዓ ከምዚ ዝበልካዮ ምናልባት ሕጂ ክነግረካ ሓደ ነገር። ካብ ኣራት ኪሎ ኸ ኣይከውንን እዩ። ንህዝቢ ኤርትራ ክነጥፎ ኢና። ንህዝቢ ኤርትራ ታሪኹ ክንህስሶ ኢና። ንህዝቢ ኤርትራ ሳሓል ወፊርና እንታይ ኣምፃና ኢሎም ነዚ መፅሓፍቲ ዝሓቲሞም ከዓ ንሕና ኸ እሞ እዚኦም ዳ ሰላም ዘይህቡና እንታይ ደኣ ንግብሮም? ከምታ ደምፃናዮም ኣብኣ ነውርዶም፣ ኣብኣ ካውሪድናኩም። ትግራዋይ ቁሓሞ ኣይትቁሓሞ፣ ባዕልና ሱር ተኺልናልኩም፣ ባዕልና ኸ መንቂስና ንደደቢት ሰዲድናኩም። ትገብርዎ ተለኩም ሕጂ ክንርኢ። እዚ እቲ ታሪኽ ናይዚኦም ዝምውልዎም ዘሎ፣ ተጋሩ እዮም ዝምውልዎ ዘለዉ ስጋዕ ሕጂ። ስለዚ ኩሉ ግዜ እዚ ስለ ዝኾነ ንሕና ኸኣ መን ኢና? ሳሕል ወፊርና እንታይ ኣምፂና? ሳሕል ወፊርና ነፍንጫና ዝጥንቅፍ ሰብ ተካል ፀብሖ እዩ። እንታይ ከም ደምፃና ኸ ዝረኣዩ። እስያስ፣ ሜጀር ጀነራል ዳንኤል ኣሰፋ ናይ ኢትዮጵያ ስለያ ምዃኑ ነጊርና እዩ ዝብል ዘሎ። ኤርትራዊ ናይ ኢትዮጵያዊ ሰላይ ኣይከውን። ከምዚ ናቱ ዕሱብ ይኸውን። ዝተዓስበ ንዕድመ ንእስነቱ ኣይከፍልኒ፣ ንመስዋእቲ ኣይከፍልኒ፣ ንሃገረ ኤርትራ መስዋእቲ ኣይከፍልን። ስጋዕ ሕጂ ጽሩይ ክዳን ዘይተኸድነ። ኪድ በዚ ዝተቐደ ከምዚ ናይ ጓሳ፣ በዚ ዝተቐደ ክትረኽቦ ኢኻ ውርኣዮ። ነቢ ናይቲ ሃገር መን እዩ እንተልካ ኸዓ ሕተት ኪድ። ባዕለይ ክምልሸልካ ግን ነቢ ኢሳያስ ኣፈወርቂ ይበሃል። ክትቁሕሞ ጥራይ ደለካ ግን ምርጫ የብልካን። እሱ ኸዓ ናትና ነቢ እዩ። ሕራይ። ኣብ 77 ሲ ዋና ጸሓፊ፣ ምክትል ዋና ጸሓፊ ነይሩ ኢሳያስ። ስለዚ እቶም ዝመርጾም ድኹማትን ምዉታትን እዮም ነይሮም። ድኹማትን ምዉታትን የለን ኣብ መሪሕነት ህዝባዊ ግንባር። በላሕትን ኣባርቕ በርቂ ኣናብስ። ስለዚ እዚ እሞ፣ ስለዚ ህዝባዊ ግንባር ነዚ ኣብ 77 ዝብል። እዚ ልኡል ኣስራተ ካሳ ዝብሎ ዘሎ ኣስራተ ካሳ ንመን እዩ ኢልዎ? ንኢሳያስ ብኣየር ገይሩ ከም ዝኸደ፣ ብኣየር ገይሩ ከዓ ናብ ሰውራ ኤርትራ ከም ዝተሰለፈ ብሱዳን ገይሩ ንስለያ እዩ ዝብሎ። እዚ ንዓሻ ምናልባት ፖለቲካ መስሎ ኸውን ወይ ሓቂ መስሎ ኸውን፣ ንሓቂ ዝፈልጥ ግን እዚ እንታይ እዩ? ሓደ ካብቶም ኢሳያስ ሕጂ ምስ ደጃዝማች ኣስራተ ካሳ ተላኢኹ ክወፅእ እንከሎ፣ ርክብ ነይርዎ ክኸውን ይኽእል ብመንገዲ ሓወቡ። ክኸውን ቁሩብ ግዜ እውን ኣብ ደሴ ተማሂሩ እዩ ዝበሃል ኣሎ። ዝበሃል ኣሎ፣ ሕጂ ናብ ደሴ ተማሂሩ። እዚ ኩነታት ሓንሳብ፣ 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 የማነ ትርኩስ፣ የማነ ትርኩስ። ኣብ ደሴ ይመሃር፣ ኣብ ኣዲስ ኣበባ ይመሃር፣ ማልዎ ማሉ። እንታይ ጸጊምዎ ነዚ? ኢሳያስ ዋላ ኣብ ደሴ ይመሃር፣ ዋላ ኣብ ጎንደር ይመሃር፣ ዋላ ኣብ ኣዲስ ኣበባ ይመሃር፣ ዋላ ኣብ ኣሜሪካ ይመሃር፣ ማልዎ ማሉ። እንታይ ረጊጽዎ እዚ? ንሱ ንገዛ ርእሳ ኣበይ ተማሂሩ? ኣብኡ ተወሊዱ፣ መስከብ ናቱስ ኣብኡ ተቐቢሩ፣ ኣብ ኣዲስ ኣበባ። እዚ እንታይ ኣለዎ ብዛዕባኡ? ኣብ ኢትዮጵያ ስለ ዝተወልደ ንኢትዮጵያ ኢሳያስ ኣብ ኢትዮጵያ ተወሊዱ ሓወቡኡ ነይሩ፣ ሓትንኡ ነይሩ፣ ኣሙኡ ነይሩ፣ ኣቡኡ ነይሩ፣ ዋላ ኣቡኡ እንኳን ኣብኡ ይወለድ። ኣቦ ሓጎታትና ኣብ ኢትዮጵያ ተቐቢሮም ኣለዉ። እንታይ እዩ? ማልዎ ማሉ። መንነትና ድሕድገና ኣሎ። ሳላ መንነትና ዘይኮነ፣ ብሰንኪ መንነት ዘይኮነ፣ ሕብሪ ዓይንኹም ኣይተባሃልኩም፣ ኣይተሰጎጉና እንዲና። እንታይ እዩ ዘዛርበካ ዘሎ ተኽለ ትርኩስ? ንምንታይ ኢኻ እታ ተኽለ ትርኩስ ከምዚ ትብል? ንምንታይ ገደሰካ ምስኪን? ኣሎ። ብድሕሪኡ ግን ንሕና እንታይ እዩ እቲ ብጭቡጥ ዝፍለጥ? ንሕና ኣብቲ እዋን እቲ ክንቅበሎ ወይ ክንሰምዖ ዘይደለና ተጋደልቲ ህዝባዊ ግንባር ወይ ንኽውለሉ ዝነበርና እንታይ እዩ? ኢሳያስ ምስ ተፈልየ ምስ ደጃዝማች ኣስራተ ካሳ እውን ተራኺቡ ነይሩ። ልኡል ኣስራተ ካሳ። ልኡል ኣስራተ ካሳ ተራኺቡ ነይሩ። ካብዞም ኣስላም ተፈሊና ኢና። ሕጂ ነዞም ኣስላም ክንሃርሞ ኣፅዋር ሃቡና። ተው፣ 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 ኣታ፣ ኣታ ነጎዳ፣ ኣታ ነጎዳ፣ ኣታ እዝኒ፣ ኣታ፣ ኣታ። ኣይ። ኣንታ ሰሚዕኹሞ ዶ? ረእየ ሕጂ እታ ጠንቂ ደምፅዋ ዘለዉ ረኣይዋ። እታ ጠንቂ ደምፅዋ ዘለዉ ሪኢኹም ዶ? ኢሳያስ እንታይ ይብሎ መስለኩም? የማነ ተኽለ ትርኩስ እንታይ ይብል ኣሎ? ምስ ኣስራተ ካሳ ተራኺቡ ነዞም ኣስላም ክንወግኦም ሲ ኣፅዋር ሃቡና ኢሉ። ኣብ ዓዲ ኣስላም ከም ናይ ነቢ ሃዋርያ ቆፅሊ እንዳተነፀፈሉ ዝነብር፣ ኣርኣያ ሰለስተ ስላሴ ንህዝቡ ዘኽብር፣ ሃይማኖትን ዓሌትን ምፍልላይ ዘይብሉ ኣበር መሪሕነት ህዝባዊ ግንባርን መራሒ ሃገረ ኤርትራ ኢሳያስ ኣፈወርቂ ይበሃል። ከይድ ሰሓል ከይድካ ሕተተሉ በቦታትና። ከይድ ኣብ ቃሩራ ከይድካ ሕተተሉ በቦታትና። ነቶም ንስኻትኩም ተዓሲብኩም ሓሲኹም ብሃይማኖት ተጨፍልቕዎም ዝነበርኩም ጸላም ሰንበት ኣቑርደት መስጊድ ትመስክር፣ ሽዕብ ትመስክር፣ ሻምበል በለው ኦም ሓጀር ትመስክር፣ ዖና ትመስክር፣ ብጀካ ሃይማኖቶም ገበን ዘይብሎም በዓል እዚኦም ዝረሸንዎም ኣስራተ ካሳ ዝብሎም ዘሎ ዶ ዋላ ግፉፋት ናይ ካሳ ዝብሎም ዘሎ ብሰንኪ ሃይማኖቶም ኣቦታትና ኣብ ኣግነት ደንበሩ እዮም። መሪሕነት ህዝባዊ ግንባር ከምዚ ኣዴና ዘይነብ ዝበለቶ ብሰንኪ ኢሳያስ ወደይ ናፓል ዝፈስስ ዝነበረ ካውሒ ነትዓሎ ዝበለት ኣዴና ሓርበኛ ዘይነብ ካብቶም ድፋዕ ድፋዕ ከይዳ ትቃለስ ዝነበረት ኣደ ንኢሳያስ እሳ ብኸመይ ትገልጾ? ካብ ከስዐ ዝወለደቶ እምበር ከም ሃገራዊ ጥራይ ኣይኮንኩን ትሓስቦ። ወደይ ወልየ እንዳበለት ተኽብሮ ሃይማኖት ንዑ ኸዓ ዘይፍልሊ ናቱ እሞ ኣፅዋር ሃቡንስ ክንወግኦም ኢሉ። ረእየ ሕጂ እቲ ጠንቂ እንታይ እዮም ዝገብሩ ዘለዉ ሕጂ? ነቲ ምስልምናን ክርስትናን ኣብ ኤርትራ ካብ ንውለድ ተባኢሱ ዘይፈልጥ፣ ካብ ንውለድ ተቓቲሉ ዘይፈልጥ፣ ካብ ንውለድ ተሓራሪዱ ዘይፈልጥ መመኽኔታ ክሓርድ ኢሎም ሕጂ ንኢሳያስ ተጸላኢ ክገብርዎ ዝመሃዝ ዘሎ በዞም ኣረሜን ተመን ናይ ሰሃራ ማሕበር ለማኖ ትግራይን ልኡኻት ናይዚኦም ዕሱባት ቆሙሽጢ ናይ ዝኾኑን እዚኦም እዮም እቲ ውዲት ናይዚ። እቲ ውዲት እንታይ እዩ ቀንዲ እንድሕር ደሊኹም ህዝቢ ኤርትራ ብሰላም ነጊሱ ከይነብር፣ ብሓድነት ከቢሩ ከይነብር፣ ልእላውነቱ ብፍቕርን ሰላምን ተቋዳሲ ሰላም ከይከውን፣ ተቋዳሲ ናይቲ ሃገር ከይከውን፣ ሕጂ እውን ረኣይዎ እዛ ዝብላ ዘሎ። ኢሳያስ ንኣስራ ተኸሳሲ ኣፅዋር ሃበኒ ኢልዎ። ኣንታ መን ኢኻ? ኣንታ ንመን እዩ ንእስያስ ድዩ ትብሎ ዘሎ ዋላ ካልእ እስያስ እዩ? ምናልባት ተንቤናይ ኢሳያስ ዶ ዝበሃል ህሉ ኸውን ወይ ወዲ ወለጋ ገለ ንሕና ዘይንፈልጦ ብሽም ኢሳያስ። እቲ ሽም ብዙሕ እዩ። ዶስ ነዚ ነቢ ናትና እዩ ዝብሎ ዘሎ? የማነ ተኽለ ትርጉስ ክቡር መራሒና ሃይማኖትን ዓሌትን ኣውራጃነትን ዘይብሉ መራሒ ኣለና። ነመስግኖ፣ ነኽብሮ፣ ብታሪኹ፣ ብጅግንነቱ፣ ብእምነቱ፣ ብቓልሱ፣ ብፍረ ጻምኡ ኸኣ ኩሉ ህዝቢ ኤርትራ ኣቦ ህዝቢ ኤርትራ ምዃኑ ፈልጦ ስጋብ ዘሎ ብህይወቱ ነኽብሮ፣ እንተተሰዊኡ ከም ብጾቱ ኸኣ ክብሪ ዘለዎ መራሒ ከም ዝነበረና ኸኣ ኣብ ልብና ሓወልቲ ዘለዎ መራሒና ክቡር ፕረዚደንት ኢሳያስ ኣፈወርቂ ይበሃል ወይ ከኣ ነቢ ኢሳያስ ኣፈወርቂ ይበሃል። ካልእ ኢሳያስ ከይከውን ወዲ ተንቤን ግን ምናልባት ተጋሩ ትፈልጦም እዮም፣ ስም ምስራቕ ፈትው እዮም፣ ታሪኽ ምስራቕ ፈትው እዮም። ሰሪቖም ከይኮኑ እዛ ስም እዚኣ ናይ ተጋሩ ከይከውን ምጽራይ ግበሩላ፣ ንዓይ ጥራሕ ኣይትግደፉለይ፣ ሓደራኹም ኣነ እላወበኩም ኣለኹ። እዛ ኢሳያስ ዝብላ ዘሎስ ናይ መን ኢሳያስ እዩ? ኣጽዋር ኣስላም ክቐትል። ምናልባት ኣብ ዓድዋ ኢሳያስ ዝበሃል ከይህሉ፣ ምኽንያቱ ኣብ ዓድዋ ኣስላማይ ኣይቅበርን እዩ። ኣስላማይ ኣብኡ መስጊድ ኣይስርሓሉን እዩ። ምናልባት እዚ ኢሳያስ ዝብሎ ዘሎ ኣብ ዓድዋ ዘሎ ካልእ ትግራዋይ ከይኮን። እዚ ሲ መጽናዕቲ ንኩላኹም ኣነ ክገድፋ እየ። ምኽንያቱ እዚ ጥስጡስ ዝብሎ ዘሎ ነዚ ክቡር መራሒና ዝገልጽ ታሪኽ ስለ ዘይኮነ። ኣቕሪቡ ከም ዝነበረ። ብጀክኡን ብመንገዲ ተስፋንኪኤል ጆርጆ ኣብ ዕለት 2 ጁን ወርሒ 6 ማለት እዩ፣ 1970 ዓመተ ምህረት ምስ CIA እውን ተራኺቡ ከም ነበረ ኣብ ውሽጢ ኣስመራ ቃኘው ስቴሽን። ሕጂ እዚ ቀሊል ኣይኮነን። ስቕ ኢልካ ንሓደ ሰብ፣ መራሒ ናይ ሓደ ሰውራ ዝኾነ ሰብ ኣስመራ ኣትዩ ክወፅእ ኣይክእልን እዩ። ኢትዮጵያ እንድሕር ዘይፈሊጣ፣ ኢትዮጵያ ዘተኣማምን ነገር እንተዘይሃልይዎ። ኣሽንኳይ ንሱ ኣነ ከማን ከም ተራ ተጋዳላይ ነስመራ ኣትየ ክወፅእ ኢለ ኣይሓስቦን እየ። ምክንያቱ ክኣስሩኒ ከጥፍኡኒ ክብሉ እዮም። ከማኻ ለቕላቒ ከይጠፍእ ከይኣስሩኒ እንተትብል ዳ ሓቅኻ። ደቂ ኣራዊት ትፈልጦም ዲኻ? ኣቦታትና ደቂ ኣራዊት ትፈልጦም ዲኻ? ደቂ ሳሕል፣ ካብ ሳሕል መፂኦም ኮ እዮም ንከምዚ ከማኻ ወልደ ገባ፣ ንከምዚ ከማኻ ሰብ ደፅንት ዝነበረ፣ ንከምዚ ከማኻ ብሽጉጥ ኣምሓሩ ዝቐትል ዝነበረ እንታይ ገይሮም ትፈልጥ ዲኻ? ሓደ ሓላፊ ነስመራ ክኣቱ ይክእል ንእስያስ ኢልዎ። ስብሓት እንታይ ይባበሉለይ? ስርሒት 84 ፈልጦ ዲታ? ስርሒት 84 ቁያ 18 ደቂቕ ፈልጦ ዲ? ታራ ሰብ ድዩ ሰሪሕዎ? ኣንታ ከምዚኦም ድዩ? ኣንታ በየን እዩ መፂኡ? ኣበይ እዩ ነይሩ? ወረ ኣነስ ናይዚ ሰብ እዚ ኣበይ ኸ ነይሩ? ጠፊኡ እኮ እዩ ነይሩ። እዚ ወያነ ሕጂ እኳ ነዘን እንዳሓብእወን ገንዘብ እንዳሃበት እያ ተተስኦ ዘላ። ቅያ 18 ደቃይቅ ከምዚ ከማኻ ለሓስብ እዮም ሰሪሖሞ። ሓለፍቲ ኤርትራ ከም ዝሰርሕዎ ዶ ፈልጥ? ሓላፍስ ነስመራ ኣትዩ ስጥቅያ ታሪክ ክሰርሕ ኣይክእልን እዩ። ምክንያቱ ቀትሉኒ እዮም ፈሪሐ ኢሉ። ከምዚ ከማኻ ለቕላቒ ኣብ 1970 ካ እዩ ዝብለኩም ዘሎ። 1970 ኣብ ቆመሽ ኣዲኡ ነይሩ። ወንጮ ተኸዲኑ ሓድር እዚ ጥርቁስ እዚ። ብዛዕባ ታሪክ ዞባ ግንባር ኣይፈልጦን እዩ። ናይ ኣንከ ኣይፈልጦን እዩ። ዘተኣማምን ነገር ስለ ዝነበሮ፣ ጸግዒ ናይ ኣስራት ካሳ ስለ ዝነበሮ ጥራይ እዩ ክኸውን ዝኽእል ኣብኡ ኣትዩ ዝወፅእ ዝነበረ። ብጀካ እዚ እቲ ጭቡጥ ዝፍለጥ እንታይ እዩ? ካብ ኣሜሪካ ፊል ጃኬትን ገለን ስለ ዝተረኽቡ ከም ዝረኸቡ ንፈልጥ። ካብ ኢትዮጵያ ድማ ኣፅዋር ዝሓተትዎ ኣፅዋር ብቐጥታ ክህብዎም ስለ ዘይደለዩ፣ ኩሉ ሰብ ኣብ ፖለቲካ ክትጥንቀቕ ኣለካ፣ ዘሚትኩም ውሰዱ ተባሂሎም ነቲ ናይ መን ኢኻ ትብሎ ናይ እንዳ ፍላንሳ ዘሚቶም ከም ዝወሰድዎ። ራዩ ኣፅዋር ደልዮም ካብ ሃይለ ስላሴ ነስላም ክነጥፍኦም ተባሂሉ። ረይ ሕጂ እቲ ታሪክ እቲ ሓሶት ማለት እዩ። እንዳንበበ እንዲ ዝፅሕፍ ዘሎ ከምዚ ወረቐት ሒዙ እንዳንበበ እዩ። እቲ ሓሶት ግን ምናልባት ሓሳብ ኩሉ ግዜ የሎ እንዲ ትከፍ እንጂ ካብ ሃመማ ሓኸለ እንዲና ንወፅእ መቸም፣ ወዲ ዳሕረወይ ትኸውን እዚ እኳ መን ፈሊጥዎ ፅናሕ። ብዝኾነ ግን እንታይ ድብል ዘሎ መሲልኩም እዚ? ነቶም ኣስላም መጥፍእ ሲ ኣፅዋር ሃቡና ተባሂሉ ሲ ኣብ ፖለቲካ ብምስጢር ክትሓዝ ኣለዎ። ስለዚ ኣፅዋር ዝመቱ ካብ መን? ካብ ፈለንሳ። ፍላንሳ ናይ መን እዮም እዚኦም? ኣፅዋር ዘሚትካ እቲ ፍላንሳ ከትሚሉ ድዩ ድሪ? ፍላንሳ ናይ መን እዩ ኸዚ? እዚ ሕጂ ንሓሳዊ ኣይ መልሲ የብሉ። ምናልባት ግን እንታይ ድብል ዘሎ? እቲ ኣፅዋር ካበይ መፂኡ ናትና እንድሕር ደልዩ? ካብ ፈረንሳ ኣይገዛእና፣ ካብ ጀርመን ኣይገዛእና፣ ካብ ጃፓን ኣይገዛእና፣ ካብ ሩስያ ኣይገዛእና። ከምቲ እሱ ድብሎ ዘሎ ኩሉ ኣፅዋርና፣ ከምቲ ፀላእቲ በዓል ደርጊ ድብሎ ኣፅዋርና ናቶም እዩ። መግቢ ናቶም እዩ። ኩሉ ዕጥቅና ስንቅና ናቶም እዩ። ንሕና ገንዘብ ኣዋፂና ዝገዛእና ሓንቲ ካላሽን እንኳን የላን። ብደም እያ ናትና ተገዚኣ። ብደም ናይዞም ንፁሃን ኣብዚ ዘለዉ። ስለዚ ካብ ፈለንሳ ዝሞቱ፣ ካብ ፍላንሳ ዝሞቱ ተባሂሎም እዩ ድብል ዘሎ። ሃይለ ስላሴ እንድሕር መቕተሊ ነስላም ዝህቦ ኮይኑስ ንምንታይ ደኣ ደይህቦ? ኣስራት ካሳ እንድሕር ረኺብዎስ እንታይ ገዲስዎ እዩ ብምስጢር ዝበሃል? እንታይ ምስጢር ኣድልይዎ? እንካ ኢሉ ኣፅዋር ዝሂቦ። ታንክታት ዘይህቦ ንመን ንምጥፋእ እዩ ዳ እዩ ትሕቶ። ጅራይ ንሰውራ ኤርትራ ምጥፋእ እንድሕር ኮይኑ ንሰውራ ኤርትራ ዝመርሓ ዘሎ ኢሳያስ እዩ። ንኢሳያስ ምጥፋእ ማለት ንሰውራ ኤርትራ ምጥፋእ ደይኮነን እዩ። ሕጂ እቲ ሓሳቡ ትሪእዎ ዘለኹም ነስላም መጥፍኢ ሲ ኣፅዋር ሃበኒ። እታ ናይ ኣስላም መጥፍኢ ትብልዋ ሕጂ ረኣይዋ። እታ ቀንዲ ነጥቢ ሓዝዋ። ንኢሳያስ ምስ መን ምባኣስ እዩ? ንዓና ምስ መን ምባኣስ እዩ? ኣብ ኤርትራ ዘሎ ደቕደቕ ፍቕሪ ሰላም ብሃይማኖት ብዓልዮት በውራጃ እዚ ኣብ ዓለም ሙሉእ ደቕንእ ማለት እዩ። እዚኦም ኩሉ ሻዕ ነቲ ፍቕርና ሪኦም እንዳገብሩ እብሉ እበኾይ ማለት እዩ። እዚኦም ከዓ ነዚኣ እዮም ቀንዲ ነታ ታርጌት ደኣስረላ። ካብ ፈረንሳ ወሲዶም፣ ካብ ፍላንሳ ወሲዶም ዝብለና ዘሎ መቕተሊ ነስላም እዩ ዝብል ዘሎ። ኣስላማይ ኣብ ኤርትራ ሓደ እንኳን ብሃይማኖት ዝተቐትለ ኣይተምፃለይንኻ። ተኽለ ጥርቁስ፣ ተኽለ ጥልቁይ፣ የማነ ተኽለ ትርኩስ ሓደ ኣብ ኤርትራ ብሃይማኖት ዝበሃል ምቅታል የለን። ከም ታሪኽ ኤርትራዊ ኣብ ዝሃለወ ሃሉ ንዝኾነ ኤርትራዊ ሕሊፉ ኣይሂብን እዩ። ሓደ ብፃይና ኣሎ ብዘድሓን ብዘየገድስ ስሙ ይዕልለኒ ነይሩ። ኣብ ሱዳን ሲ ኤርትራውያን ትግርኛ መፂኦም ሕጂ እቶም ተኳሪር ማለት እዩ ፀለምቲ ነቶም ኤርትራውያን ብስም ክርስትና ማለት እዩ ኣስማቶም ሃይለ ፀጋይ ስለ ዝነበረ ንዕኦም ንምቕታል ተዳልዮም ማለት እዩ። ኣብኡ ዝነበሩ ኤርትራውያን ሙስሊም እንታይ ኢሎም ኣድሒኖም? ሃይለ ይኹን ሳራ ትኹን ተወልደ ይኹን ዘውዲ ትኹን ኣብ ልዕሊ ኤርትራውያን ዝጠንቀፈ ወይልኡ ዝበለ ኣስላማይ ኤርትራዊ ኣብ ሱዳን እዩ። ወይልኡ ንዕኦም ነዞም ባዛ እዮም እዞም ናይ ተኳሪፍ ማለት እዩ። ወይልኡ እቲ ኤርትራዊ ኣስላማይ እዚ ከምዚ ዝብሎ ዘሎ ሕጂ ከምኡ ይኮንና። ኣብ ኤርትራ እውን ብዘበነ ሃይለ ስላሴ ነስላም ዝቕተል ዝነበረ ኣብዚ መስቀል ተሃረማ እንድሕር ሪኢኹም ኣስላም ክርስትያን ኢና ኢሎም ክርስትያን እዮም ኣሕዋትና ኢሎም ዘዕቕብዎም ዝነበሩ ክርስትያን ኤርትራውያን ነቶም ኣስላም ኣብ ገዛ እንዳ ክርስትያን እዮም ዝነብሩ። ክርስትያን እዮም ኣሕዋትና እዮም ከዮም ኢሎም ዝምስክሩሎም። ኣሕሊፎም ደኣ ንምንታይ ደይህብዎም? እዚ ድብል ዘሎ ግን ንእስያስ ሕጂ ኸ ከመይ ጌርና ነኽፍኦ፣ ከመይ ጌርና ቀታሊ ኣስላማይ ንገብሮ ይብሎ። ኣብ ኣስላማይ ኣብ እስያስ ስትረፍ ካብ ኦሪት ዘፍጥረት ኣብ ኣባሓጎታትና ኣስላማይ ድብል ፍልልይ እውን በዞም ርጉማን ናይ ኢትዮጵያ ገዛእት ናይ በዓል ሃይለ ስላሴ ድመፀ እምበር ኣስላማይን ክርስትያናይን ኣብ ኤርትራ ፍልልይ ኣይነበሮን። ሓደ ሰብ ድሓረዶ ስቕ ኢልካ እዩ ድብላዕ ነይሩ። ስጋ ሕራድ ኣይብላዕን እዩ ገለ ድብል ኣብ ታሪኽና ፅሑፍ እዩ። ኣብ ታሪኽ ናትናስ ምዝጉብ እዩ ብሓፂሩ። መቸም ንኸይድ። ሕጂ እዚ እቲ ናይ ፍላንሳ ሓላፊ ዝነበረ ሻምበል ክብረኣብ ዝበሃል ኣብቲ እዋን ነቲ ነዚ ኣፅዋርቲ ኣብቲ ቦታ ክቐምጦ ተቃዊሙ ነይሩ እዩ። ትበሃሎ ዘሎ፣ ንብለካ ዘለና ግበር ተባሂሉ ተገዲዱ እዩ። እቲ ፅዋር ኣብኡ ቀሚጦሞም፣ ሕጂ ንስኻትኩም መዓልቲ ፅኒዕኩም ሒዝኩሞ ትወፁ ተባሂሉ እቲ ፅዋር ሒዞሞ ወፂኦም። ኣብቲ እዋን እቲ ምስ በዓል ሳብ በገና ርክብ ስለ ዘይነበሮም ብጣዕሚ ውሑድ ኣፅዋር እዩ ነይርዎም። ዕጥቆም ብጣዕሚ ውሑድ እዩ ነይሩ። እቲ ቀዳማይ ወገን ናይ ህዝባዊ ግንባር ዝኾነ፣ እቲ መጀመርያ ህዝባዊ ግንባር ዝኣተወ ብሸነኽ የመን ፅቡቅ ዕጥቂ ነይርዎ እዩ። ሳብ ፅቡቅ ዓጢቑ ይሰድዎም ነይሩ። እዚኦም በዓል ኢሳያስ ግን ዕጥቂ ይነበሮምን ከም ሰብ መጠን እውን ብዙሕ ሓይሊ ይነበሮምን። ሕጂ ብጭቡጥ ንዓይ ኢሳያስ ሰላይ ምዃኑ ዘጠራጥረኒ ነገር የለን። ድሓር እውን ወዲ ኣስራተ ካሳ ኣብ 1972 ኣከባቢ ኣስራተ ካሳ ሓሚሙ ዓዲ እንግሊዝ ኣብ ዝነበረሉ ግዜ፣ ናይ ዝጊ ክፍሉን ኢሳያስን ኮይኖም በፂሖሞ ከም ዝነበሩ ገሊፁ በዓሉ ወዱ። ሕጂ እንታይ ኣለካ እዩ ንሓደ ናይ ኢትዮጵያ ዝለዓለ በዓል ስልጣን ኣብ ሕክምና ከይድካ ምሕረት የውርደልካ ትብሎ? እዚ መን ኢኹም ኢልካ እንታ የማነ ትርኩስ? ኣብ ሳሕል ዝነበረ ንዓዲ እንግሊዝ በየናይ እንዳመን ፓስፖርት ገይሩ ይመፅኡ? ኣብ ዓዲ እንግሊዝ ሕክምናስ ንሓደ ኣህያ ሓሚሙስ ወዲ ኣስራተ ካሳ ክርኢ መፂኦም ንሱ ኢሉ። ምናልባት እቲ ድብሎ ዘሎ ኣምባሳደር ነይሩ ክኸውን ይኽእል፣ ኣብ ሩስያ ነይሩ፣ ቻይና ነይሩ ብሎ ምናልባት እሱ ርእይዎ ክኸውን። እዚ ድብሎ ዘሎ ግን ኢሳያስ መፂኡ ርእይዎ። ካብ ሳሕል መፂኡ። እቲ ዝገርመኩም እዚ ኩሉ ኩነታት፣ እዚ ኩሉ ስርሒት ኢሳያስ ኣይነበረን እዩ ዝብለካ። እዚ ደይነበረ እኳ እዩ፣ ኣብኡ ደይነበረ እዩ። ኢሳያስ እንታይ እዩ ዝሕብረካ? ኢሳያስ ተሓቢኡ ናይ ኢትዮጵያ ዕላማ ይሰርሕ ከም ዝነበረ እዩ። ኢሳያስ ንዓይ ሰላይ ጥራይ ዘይኮነ፣ እቲ ኣዝዩ ሓደገኛ ሰላይ ኣብ ዓለም ዝተረኣየ እዩ። ከምዚ ዓይነት ስራሕ ተራእዩ ይፈልጥ። ንእንታውነትካ ሓቢእካ ምስቲ ህዝቢ መሲልካ ነቲ ዝፀልኦ ህዝቢ ነፃ ከውፅኦ ኢልካ ኤርትራውያን እናቐንፀልካ እናሓረድካን 24፣ 23 ዓመት ኣብ በረኻ ምፅናሕ ቀሊል ኣይኮነን። ድሓር ድማ ናፅነት ውፅእ ምስ በለት ኣብ 91 ምስ ኢትዮጵያ ሓቢርና ሃገር ዘይንምስርት። እዚኣ መስፍን መስፍን ሓጎስ ኢሉ ገሊፅዋ። ኣዝዋ ራእዩ፣ ረኣይዋ እዚኣ ሕጂ። ን24 ዓመት ሓያል ስለያ ኣብ ሰውራ ነቲ ትቐትሎ ህዝቢ፣ ነቲ ትሓርዶ ህዝብስ ንዕኡ ሓላይ መሲልካ ተቓሊስካ እዩ ድበደሉ። ሰማይ ዝሃገርኩም ኣእምሮ ዘለዎ ሰብ ከምዚ ኢሉ ዝዛረብ፣ ሰማይ ዝሃገርኩም ሲ ቁሩብ ከ ነቲ ሰማይን ምድርን ዝፈጠረኸ ኣይፈርሕን? ግን ዕሱብን ከዳዕን ኩሉ ግዜ ሓሶት እዩ ስንቆ። ብኸምኡ እዮም ከዓ ዝድረሩ። ሕጂ ነዛ ኢንተርቪው ትገብራ ዘሎ እዚኣ ኣላታ ብር፣ ብር ኮይ እምበር ዶላር ተሪፉ ኢሎም ብር እዩ። ምኽንያቱ መጓሓፊ ስኢኖምሉ ብር እዩ ዝኽፈል ዘሎ። ብብር ተኸፊሎም ነዚ ዝገብርዎ ዘለዉ መጋበርያ ናይ ወያነ ከምዚኦም እዮም ከዓ እቶም ናይ ወያነ መጋበርያ። ብፍላይ ሕጂ ተፀጊሞም ዘሎ እዚኦም ክነግረኩም፣ እዚኦም ብፍላይ እዞም ከምዚኦም ዕሱባት ንኣዲስ ኣበባ ስርዓት ትግራይ ከሎ ሸናዕ እንድያ ትብል ነይራ። ልክዕ እንታይ ኮይኖም ኩሎም ቆንቂኖም ቻው። እታ ሽኮርያ ሕጂ ተላዒላ ንኣዲስ ኣበባ ቤን ነብሪ እንዲ ዘለዋ ኣንበሳ ዘለዋ ተወስ ትብል ኣላ ድያ እስኪ። በዓል የማነ ተኽለ ትርኩስ ናብኣ ገጾም ኸዱ፣ ወይ ዞም ካልእ ውሕውሕ ድብሉስ ናብ ኣዲስ ኣበባ ገጾም ኸዱ። ኣብዛ ዘለዋ ብሽኮርያ ድንን ተወዲያ። እቲ ዝኸፍአ ስዕረት ከዓ እታ ቀዳመይቲ ኣዲስ ኣበባ ርእሲ ከተማ ናትና ምዃና ጸጊማቶም ኣላ ሕጂ። ን24 ዓመት፣ 30 ዓመት ተቓሊሱ ጅግና መራሒና ሃይማኖት ዘይኮነ ነቶም ብሃይማኖት ዝርገጹ ዝነበረ ሓራ ዝገበረ መራሒ ወይ መራሒነት ህዝባዊ ግንባር እዩ። ሓያል ስነ ኣእምሮኣዊ ኣቋውማ ዘለዎ መሪሕነት ህዝባዊ ግንባር እዩ። ህዝባዊ ግንባር ንህዝቢ ኤርትራ ብሓንቲ ዓይኑ ዝርኢ እዩ። ህዝባዊ ግንባር ንህዝቢ ኤርትራ ማሕበራዊ ፍትሒ ዘንገሰ እዩ። ክፈልጦ ምናልባት ሳሕል ኣውፊርኩም እንታይ ኣምፂኹም ንእግሪ መገደይ ሳሕል ወፊርና ነቲ ፅሩይ ማይ ዘይስተዮ ፅሩይ ማይ ማሕበራዊ ፍትሒ ዘንገሰ ውድብ እዩ። ሳሕል ወፊርና ነቲ ሕክምና ተሓሪምዎ ዝነበረ ብሰንኮም ኣብ ኣግነት ዝነብር ዝነበረ ሕክምና ዝተገብረሉ ወይ ከዓ ዝመስረተ ውድብ እዩ። ሳሕል ወፊርኩም እንታይ ኣምፂኹም ነቲ ቤት ትምህርቲ ዘይነበሮ ቤት ትምህርቲ ዝገበረ እዩ። ሳሕል ወፊርኩም እንታይ ኣምፂኹም ከዓ ማሕበራዊ ፍትሒ ነቲ መራኸቢ ፅርግያታት ዘይነበሮ መጓዓዚ መራኸቢ ብናፃ ትራንስፖርት ንህዝቢ ኤርትራ ዝዘርግሐ እዩ። እዚ እዩ እቲ መሪሕነት ህዝባዊ ግንባር ንሳሕል ወፊሩ እንታይ ኣምፂኡ ማሕበራዊ ፍትሒ ዝነገሰ ሃገር መስሪቱ። ሕድሪ ሰማእታት ዘይጠልም መሪሕነት ህዝባዊ ግንባር ይበሃል። ኣላይ ናቱ ከዓ ኣቦና ኢሳያስ ኣፈወርቂ ወይ ከዓ ሃዋርያ ኢሳያስ ኣፈወርቂ ኢለካ ኣለኹ። ንድሕር ንግዚኡ ባህ ክብለካ። ሕጂ ሲ እንታይ እዩ እዚ ሓደ ሰብ ሲ ሓደ 30 ዓመት ዝተዋግአ ህዝቢ ንምንታይ እዩ ምስ ኢትዮጵያ ንናፅነቱ ኢሉ እንድዩ ሓደ ህዝቢ ተቃሊሱ? ህዝቢ ኤርትራ ንናፅነቱ ኢሉ 30 ዓመት ተዋጊኡ። 30 ዓመት ተዋጊኡ ከብፅሕ ግን እታ ናፅነት ምፅእ ምስ በለት ስለምንታይ ምስ ኢትዮጵያ ሓቢርና ሃገር ንምስርተሉ ምክንያት ሲ እንታይ እዩ ነይሩ? ተው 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 ተው። በዓል መስፍን ተሸሽ በዓል እዚ እንድዮም ዝገብርዎ። ምስ ኢትዮጵያ ሲ ሓቢርና ክንነብር ኣለና ኢሉ ኢሳያስ። ራይ ተቃሊስና ኣብ 1991። ኦኬ፣ ምስ ኢትዮጵያ ክንፅምበር እንድሕር ኮይንና ወይ ፀንቢርና እንድሕር ዝብሉ ኮይኖም፣ ረፈረንደም እንታይ ማለት እዩ? ኣቶ የማነ ተኽለ ትርኩስ፣ ረፈረንደም ኤርትራስ እንታይ ማለት እዩ? ኤርትራ ናይ ገዛእ ርእሳ ልእላዊት ሃገር መሪርን ነዊሕን ክቡር ዋጋ ዝኸፈለት ሃገር ብገዛእ ቅልፅማ ዘውዲ ናፅነት ዝተኸለት ኤርትራዊት ሃገር ክትበሃል ከላስ ረፈረንደም ዳ እንታይ ኣድለየ? ኣንቱም ተርኳሳት ሓሰውቲ ክትሕስቡ ከለኹም ሲ ዘይትፈልጡ እንዳኾንኩም። እንድሕር ምስ ኢትዮጵያ ምፅንባር ኮይኑስ እንታይ ረፈረንደም ኣድልዩና? እንታይ መሰል ርእሰ ውሳነ ኤርትራ ንወዲ ተንቤን ፈርም ተባሂሉ ኣፈሪምና? መሰል ርእሰ ውሳነ ኤርትራ ምስ ኢትዮጵያ ከይትፅንበር ዘይኮነ ንወያነ ከብኪብና ኣብ ቦሌ ክነብፅሖ ከለና እውን እኮ ወያነ ከዓ ኤርትራ ልእላዊት ሃገር እያ ኢሉ ከይፈትዎ በናፊጥ ዝፈረመላስ መን ደኣ እያ ፈሪሙ? ወስኻ ዋላ ኣባሓጎኻ ዋላ ሓትነኻ መን? ምስ ኢትዮጵያ ክፅንበር ዝብል መንግስቲ እንድሕር ኮይኑ ስለምንታይ እዚ ምንፃል ናይ ኢትዮጵያ ኣይኮነን? ኢትዮጵያውያን ስጋዕ ሕጂ ደብክዮም ዘሎ ደኣ እንታይ እዩ? ኤርትራ መሰል ርእሰ ውሳነ ናፅነት ናታ ስለ ዝፈረምና ኢሎም ዘይኮኑ እዮም በዓል ገብረ ኣስራት ዝበኽዩ ዘለዉ። ብጌጋ ኢና ፈሪምና ዝብሉ ዘለዉ። መን እዩ ኣፈሪሞም? መን እዩ ኣጥሒልዎም? ኣንታ ምስ ኢትዮጵያ ክፅንበር ዝደሊ መሪሕነት ተዝነብረናስ እዚ ደኣ ስለምንታይ ኣምፀአ ኢለ እንተተሓቶ ዝኾነ ይኹን ሓሳዊ ርእሲ ኣይምልሶን እዩ። ሓሳዊ ርእሲ ክምልሶ ስለ ዘይክእል ንሕና ናይ ገዛ ርእስና ረፈረንደም ክንብል ከለና ረፈረንደም ተድምፅ ሃገር ምስ ኢትዮጵያ ክድመር ኣይትብልን እያ፣ ምስ ሱዳን ክድመር ኣይትብልን እያ። ረፈረንደም ማለት ከዓ ምስታ ዝነበረታ ብሓይሊ ተቆሪና ናይ ገዛ ርእስና መሰል ርእሰ ውሳነ ናትና ልእላዊት ናፅነት ሃገር ኤርትራ መስሪትና ኣለና ኢልና እዛ ባንዴራ እዚኣ ክንተክል ከለና ምስ ኢትዮጵያ ክንፅንበር ደኣ ባንዴራ ኢትዮጵያ ደይ ንገብር ኣንታ ጥርቁስ። ንሓሳቡ ግን ንሓደ ክልተ ከተታልሉ ትኽእሉ፣ ንርእሲ ዘለዎ ግን ወይ ከፈልከት ካብ ሃመማ ሓኸለ ንብለኩም ከዓ ንሕና። ምናልባት ግን ንስማዓዮም ካልእ ኣለዉ ክንደይ ጉድ እታ ግዜና ስጋዕ ትኣክል። ዕላማ ዘለዎ ሰብ ስለ ዝኾነ ኢሳያስ ብሓፂሩ ክግምግሞ ግዜ ስለ ዘይብልና ሓደ ሰብ ቅኑዕ ሰብ እንድሕር ኮይኑ ንሓደ ህዝቢ ብንፅህና ዝሰርሕ ተኮይኑ ታሪኩ ዝሓብኣሉ ምክንያት የለን። ኣወፃፅኡ ሕጂ ናይ ኢሳያስ ብዙሕ ባዮግራፊ ክህሉ ነይሩ። ኣብቲ ህዝቢ ኣብ ህዝባዊ ግንባር ግን ኩሉ ነገር ኣወፃፅኣ ኢሳያስ ብዙሕ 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 ክህሉ ነይርዎ ምስጢር ኣወፃፅኡ ኣወፃፅኡ ክፍለጥ ነይሩ። እሱ እኳ ሒሚሞም ዶ ኣብ ዝኸብዶም ዝሕምሶም ዘሎ እንታይ ድዩ? እስያስ ምስጢር ናይ እስያስ ዘይምፍላጥ እኮ እዩ። ንእስያስ መን እዩ እኮ እዮም ክፈልጡ ዓቕሎም ፀጊቦም። ኣይኮነን ንእስያስ ነዞም ዘይንረብሕ ከማን መን እዩ እኮ ድቃስ ዝስእኑ እዚኦም። ነዞም ዘይንረብሕ ኣብዚ ሶሻል ሚድያ መን እዩ? ታዋዩ ካበይ መፅዩ? መን እዩ? ኣበይ ይነብር? እንታይ ይመስል? መን ይኸ? መዓስ መፅዩ? እንታይ ክገብር? እዚ እዩ ስርሖም እዚኦም። ስራሕ ለዋሲት እዩ እዚ። ኣብ ዘይወፅዎ ብሕቕ ለዊሶም ዝኣተዉ ከዓ ከም በዓል እዚኦም እዮም። ቁኑዕ ነይሩ ተትኾንሲ ኣመፃፅኡ ብግራፊክ ገይሩ ከርኢ ነይርዎ። ከምዚ ክገብር ነይርዎ። እዚ ስርሖም እዩ። ተሓበጦ ዳ እዚ ብዛዕባ እስያስ ብዛዕባ ታሪክ ህዝባዊ ግንባር እንታይ ገደሶ? ኣበይ ነርካ እንታ ምስ ኢትዮጵያ ክትፅንበር እያ ትብል ግን ናታ መልሲ ሳሂበካ ኣለኹ መስለኒ። ሚስጥር ኮይኑ ተሓቢጡ እዩ ዝነብር ዘሎ። ምክንያቱ ኢሳያስ ዕላማ ነይርዎ እዩ ንህዝቢ ኤርትራ ኣብ ውሽጡ ኮይኑ ከጥፍእ፣ ባህሊ ህዝቢ ኤርትራ ክዕኑ፣ እቲ ኤርትራውነት ከማን ከጥፍኦ ዝቃለስ ዝነበረ ብርቱዕ ሓደገኛ ዝኾነ ሰላይ እዩ። ኣብ መፅሓፍቲ ብዙሕ ኣንቢብና ኢና ብዛዕባ ሰለይቲ፣ ግን ከምዚ ናይ ኢሳያስ ዓይነት ኣጋጢሙ እዩ። ኣብዚኣ ስባ የመስግነካ። ሓያል ስለያ ምዃኑ ኣሚንካሉ፣ ሓያል ፍላስፋ ምዃኑ ኣብዚኣ ስባ የመስግነካ። የማነ ተኽለ ትርኩስ ኣብዚኣስ ሓቂ ተዛሪብካ። ሓቂ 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 ብእውነት ሓቂ እዚኣ ተዛሪብካ። እስያስ ከምዚ ኸማኹም ሸየጥቲ ኮሚደረ፣ ከምዚ ኸማኹም ኣብ ቆምሽ ኣዲኡ ዝሓደረ ኣይፈልጦን እዩ። ሓያል ፍላስፋ፣ ሓያል ካድር፣ ሓያል ጅግና መራሒ፣ ተባዕ ኸዓ ተባዕ ንቕድሚት ምስ ተበገሰ ንድሕሪት ቁሊሕ ደይብል። ከምዚኦም ወዲ ከምዚኦም ቀልባዕባዕ ደይብልዎ ጅግና መራሒ፣ ሓያል ስለያ ኸዓ ሓቅኻ። ነታ ዓለም ስለያ ትብል ስለያ ኣብ ገዝኡ ኮይኑ እዚኣስ ሓቂ ተዛሪቡ። ሓንቲ ሓቂ ማለት ሓንቲ ዘንብቦ መፅሓፍቲ ምስ ተኣሳሰር ይመስለኒ። ምስ ናይ ስለያ፣ እቲ ፐርፌክሽን ምናልባት ካብኡታት ዘምፅእ ክኸውን ይኽእል። ብዝኾነ ምናልባት ቅድሚ 91 እዚ ክትገልፁ ዝፀናሕካ ታሪክ ናይ ኢሳያስ፣ ብፍላይ ናይ ከም ውልቀ ኢሳያስ፣ ህዝባዊ ግንባር ክመርሕ ዝጀመረሉ ካብ መጀመርያ ድዩ ከምቲ ብዙሓት ዝዝረበሉ ካብ 70ታት ማለት እየ፣ ወላ 87 ድሕሪ እቲ ውድባዊ ጉባኤ ኦፊሻል ዋና ፀሓፊ ስለ ዝተባሃልካ እዩ? እዚኣ ከመይ ትምልሰለይ? ኢሳያስ ከም ኣብቲ ህዝባዊ ግንባር ዝበሃል ካብ ኢሳያስ ንላዕሊ ተሰማዕነት ዝነበሮም ሰባት ከም ዝነበሩ ፍለጥ እዩ። ሓደ ኣብርሃም ተወልደ እዩ። ኣብርሃም ተወልደ ብDDT ወይ ድማ ሴቸንቶ ከም ዝሞተ ሕጂ ንሰማዕ ኣለና። ቀደም እውን ኢሳያስ ከም ዝቐተሎ ይትንከፍ ነይሩ እዩ። እዚ ዘጠራጥር ነገር ኣይኮነን። ብጀክኡ ግን ሓደ ብድሕሪኡ ኣብቲ እዋንቲ ተጋደልቲ ውሑዳት ኣብ ዝነበሩ ግዜ ብጭቡጥ ተኣኪቦም መራሒ ንምረፅ፣ መን እዩ ዝመርሓና ክብሉ ከሎ ንሃብተስላሴ ተወልደ መድህን እዮም መሪፆሞ ተጋደልቲ። ኢሳያስ ኣይኮነን መሪፆሞ። ኢሳያስ ነይሩ እዩ ተኣኪባ፣ ንዕኡ ኣይመረፅዎን። ዝመረፅዎ ንሃብተስላሴ ተወልደ መድህን። ኢሳያስ ግን ንዕኡ ረኪቡ እቲ ሓላፍነት ንዓይ ግደፈለይ እዩ። ኣነ ብጀብሃ እውን ኣነ ሓላፊ እየ ነይረ፣ ኣባል ቅያዳ ልዓማ እየ ነይረ፣ ስልጣን ነይሩኒ። ስለዚ እቲ ሓላፍነት እሱ ኣነ ክቃለስ እየ ወፂአ መዓት ስልጣን ክሕዝ ኮይነ ግደፍ ውሰዶ ኢሉ። ምክንያቱ ምናልባሽ ከም ዝቀትሎ ዳይዚ ዳይቲ ዘራርባ ዝጥቀመሉ ላህጃ እኳ ኣይናትካን እንታ ትርኩስ ካብ መን ክተምልጥ ዝኾነ ላላላላ ዝብል ዘሎ ስምዕዎ ጥራይ። እንታይ ይብል ኣሎ መስለኩም ኣብዚኣ? ተውተው ክንብሎ፣ ምክንያቱ እታ ዜርካ ዜርካ እንታይ ይመስለኩም? ነቲ ህዝቢ ምቅርሓን እዚ ደግማ ዘሎ ኣብርሃም ተወልደ። ኣብርሃም ተወልደ መን እዩ? ተጋዳላይ ህዝባዊ ግንባር ጅግና እዩ። ኣብርሃም ተወልደ ኣበይ ተሰዊኡ? ኣብርሃም ተወልደ ኣብ ዓላ ተሰዊኡ። ዝኾነ ሰብ ዝፈልጥ እዩ። ኣብ ዓላ ተሰዊኡ። ኣብርሃም ተወልደ ክስዋእ ነይሩ ዶ እስያስ? ኣይነበረን። መን ገልጾ? ባዕሎም። ዋላ መስፍን ሓጎስ ገሊጽዎ ከም ዘይነበረ። ከም ዘይነበረ፣ ምኽንያቱ እቶም ዝቐበርዎ ብሕማም ምኽንያት ከም ዝተሰውአ ንኣብርሃም ተወልደ ይገልጾ እዩ። ኣብርሃም ተወልደ ሓደ ካብቶም ብልቢ ዝፈትዎ ዝነበረ እስያስ። ኣብርሃም ዝብል እውን ኣውፂኡ። ኣብርሃም እስያስ ኮ ዋርሳ ናይ ኣብርሃም ተወልደ እዩ። ኣብርሃም እስያስ ዋርሳ ናይ ኣብርሃም ተወልደ እዩ። ኣዝዩ ዘፍቅሮ ተጋዳላይ መጋድልቱ ዝነበረ ብመስዋእቲ ዝተሰውአ፣ ብሕማም መስዋእቲ ዝተሰውአ በዓላይ ዝቐበርዎ ስድራ ቤት ባዕለይ ከይደ ረኺበዮም ዝብል ኣቶ መስፍን ቡልቡሌ ማለት እዩ። ኣቶ መስፍን ዶሮና፣ ዶሮና በሉ ወጀኹም። ኣቶ መስፍን ዶሮና ከምኡ ኢሉ ነይሩ። ድሕሪኡ ግን እንታይ ኢሉ? ሬሳ ናይ ኣቶ ኣብርሃም ሲ ክእትዎ ኢለ ሲ ኣብ መንጎ ከሊእኒ ናይ በዓል ክስቶ ከምዚ ኢሉ። ንኣብርሃም ተወልደ ይኹን ናይ ካልእ ሓለፍቲ ሓለፍቲ ምእራይ ኣዕፅምቲ ኣይፍቀድን እዩ፣ ናይ ኩሉ ብሓባር ክኣቱ ኣለዎ። ስለምንታይ ኢኻ ኢልኒ ኢሉ። ባዕሉ ኣፅዲቕዎ። ንኩሎም ሰማእታትና ኣብ ሓደ መዕረፊ ክግበረሎም ብሕጊ እስያስ ይፀዲቑ ኢልዎ። ፅቡቕ። ነቲ ሓደ ሓደ ሓላፊ ከይድካ ምእራይ ከ እንታይ ምፅእ? እቲ ሕማም ረኣይዎ ሕጂ። እቲ ሕማም ኣብ ዓሌት፣ ኣብ ኣውራጃ ዝተመርኮሰ እዩ። ኣብርሃም ናይ ነብሲ ወከፍ ተጋዳላይ ህዝባዊ ግንባር እዩ። እስያስ ናይ ነብሲ ወከፍ ተጋዳላይ ህዝባዊ ግንባር፣ ካልኦት ተጋደልቲ። እዚኦም እንታይ ክገብሩ እዮም? ነቲ ህዝብና ንዓቢ ክገብሩ ንኣብርሃም ተወልደ ቀቲልዎ። ኣብርሃም ተወልደ መን እዩ ቀቲልዎ? ኣበይ ነይሮም? መን? እዚ ነይሩ ኣይነበረን። ከም ድብልዎ ዝበሃል ነገር የለን። ታሪክ ከም ድብልዎ ኢልካ ምንጋር የለን። ይብልዎ ኢልካ ዝበሃል ታሪክ ኣይተፃሓፍን። ከምዚ ናይ ትግራይ ከም ዝብልዎ ሃፀ ወላዲት መለኽለኺ ዶ ሃፀ ይስዋ ዶ ከምዚ ኢሉ ዶ ከም ዝብልዎ ዝበሃል ታሪክ የለን። ንኣብርሃም ተወልደ ልዕሊ እስያስ ዘፍቅሮ ሰብ የለን። እንተዘየፍቅሮ ስለምንታይ ኣብርሃም ኢሉ ወዲ ውፅእ? ልዕሊኡ ኸ ኣይሓልሉን እዩ። ዝኾነ ይኹን ባእሲ ከም ዘይነበሮም ባዕሉ እውን መስፍን በለኽለኽ ገሊፅዎ ኣሎ። ስለዚ እዚ ጠንቂ ግን ንምንታይ እዮም ደልዩ ዘለዉ? ንኸምዚ ገይሮም። ድሓር እንታይ ኢሉ? ስልጣን ሃበኒ ኢሉስ ንሓደ ሲ ስልጣን ሃበኒ እሞ ኣነ ከዓ ኣብ ቅያዳ ዓማ ስለ ዝነበርኩ ስልጣን ሃበኒ። ኣነስ ንስልጣን ኢለ ኣይወፈርኩን ሰዶ ኢልዎ። ከምዚ ዝበሃል ኣሎ ናይ ቆልዓ ስራሕ። ሃበኒ እንካ ክበካ ዝበሃል ኣብ ሕልፍነት ህዝባዊ ግንባር የለን። ከም ናይ ቆልዓ ገይርዎ ከምዚ ናቱ። ይኸውን። ክርስቶስ። ብሓቂ እውን ናይ ስልጣን ህርፋን ዘይነበሮ ሰብ ስለ ዝኾነ እዩ ዝኸውን፣ ውሰዶ ኢልዎ እምበር ሕጂ ብጭቡጥ ኢሳያስ እንታይ እዩ፣ ነቲ ውድብ ናቱ ክገብሩ ይፍትን ነይሩ። ናይ ውልቁ ክቃወሙ ዝኽእሉ ሰባት እናቐንፀለ በዓል መን እዮም ተቐንፂሎም? ናይ ውልቁ ዝገብር ነበረ ግራት ናብ ብሓጉ እዩ። ኢሳያስ ከምቲ ናትኩም ዘይኮነ ተስእ ኢሉ ዘይልእኽ ጅግና ብመጋድልቱ ክግለጽ ከሎ በሊሕ፣ ለዋህ፣ ለጋስ ንብጾቱ ንሱ ጾሚዩ ንብጾቱ ዘዕንግል ጅግና መራሒ እምበር ከምዚ ናይዚኦም ስሱዕ ከብድ ብኸብዱ እውን ዝዛረብ ዘይኮነ መራሒ እዩ። ነይሩ። ዝኾነ ግን ክሳብ 87 ካብ ንሱ እዩ ዝመርሕ ነይሩ ብተግባር ማለት እዩ። ክነግረካ ሕጂ ቀፅለልካ ኣብቲ ኮይኑ ንሕና ኣብቲ ውድብ ኣብ ሰልፍ ነበርናሉ ግዜ ሓደ ሓሙሽተ ዝኾኑ መራሕቲ ነይሮም። ኢሳያስ፣ ሮመዳን፣ ዓሊ ስዒድ ዓብደላ ገለመለ ነይሮም። ብጀክኦም ድማ ካብቶም ደቂ ከበሳ ከዓ ኢሳያስ፣ ሰሎሞን ወልደማርያም፣ ኣስመሮም ሃውቢጭር፣ መስፍን ሓጎስ፣ ተወልደ እዮብ ነይሮም። እዚኦም መሪሕነት ክትብል ከለካ ብወግዒ መሪሕነት ናይቲ ውድብ ኣይገልፁልካን እዮም። እከለን እከለን መራሕቲ እዮም ኣይብሉኻን እዮም ኣብቲ ንሕና ዝተሰለፍናሉ እዋን፣ ምክንያቱ ዝመረፆም ሰብ ስለ ዘይነበረ ብወግዒ ዝመረፆም ሰብ መሪሕነት ክስቶን ክስቶን ኢሎም ኣይነግሩኻን እዮም። ዝገርመኩም እዚ ታሪክ ናይ ህዝባዊ ግንባር ኣይፈልጥ፣ ኣመሰራርታ ታሪክ ኣይፈልጥ፣ መሪሕነት ህዝባዊ ግንባር ኣይፈልጥ፣ ደይነበረ ከመይ ገይሩ ክፈልጥ? ኣይነግሩኻን እዮም ዝብል መመኽንያታ እኮ ይጥቀሙ ዘለዉ። ስለ ዘይፈልጦም፣ ስለ ዘይፈልጦም ኣይነግሩኻን እዮም። ግን ከምዚ ስለ ዘይነበረ፣ ወግዓዊ ስለ ዘይነበረ፣ ዝኾነ መራሓይ ብኸመይ ይምረፅ፣ እንታይ ይምረፅ፣ እዚ ዝፈልጥ ነይሩ ተትኾን ምፈለጠኩም። የለን ግን። ግን እዚኦም ንምንታይ እዩ ዕላምኦም? ደይ መደይ ኢልካ ነዚ ተረኺቡ ዘሎ ሰላም ንምዝራግ፣ ነዚ ዘሎ ሰላም ብፍቕሪ ዝነብር ህዝቢ ብዓውራጃን ብዓልየትን፣ ዋላ ነቶም ስዋኣትና ከይተረፈስ ሌላን ጉሌላን ኣውፅኡ። ክስቶ ቀቲልዎ፣ ክስቶ መቃብር ቀዳማይ ክኣቱ ነይርዎ፣ ዳሕረዋይ ክኣቱ ነይርዎ። እዚ እንታይ እዩ እዚ? ህዝቢ ኤርትራ ብፍላይ ኣብዚ ክንነቕሓሉ ዝግብኣና፣ ክንውደበሉ ዝግብኣና፣ ኣቐዲምና ክንሓልፈሉ ዝግብኣና፣ ከምዚኦም ሓደ ሓደ ሽለት ዝዛረብዎ ኣብዚ ቺፕስ ምእታው እዩ። ምክንያቱ ከምዚ ሓተላ ዝኾነ ዘረባ ተሰሚዕካ ነቲ ሓተላስ እንታይ ንእንስሳ ኢኻ ተገብሮ፣ ንኣድጊ ንገለመለ ኢኻ ትህቦ ሓተላ ወይ ንብዕራይ። ነዚኦም ከምዚ ዓይነት ሓተላ ከዓ እንታይ ትገብሮም? ኩሉ ሻዕ ክትጉሕፎም እዩ ዘለካ። ከምዚኦም ሓተላ ከ እንታይ እዩ ዕላምኡ እንድሕልና ነዚ ተረኺቡ ዘሎ ሰላም ሕጂ ካልእ ቁንቁኛ እኮ እዩ። ዳውን ዳውን ተሪፉ እኮ ሕጂ ተሪፉ። ዳውን ዳውን 9 ዓመት ጽርግያ እግሮም ሓቂቑ። ዳውን ዳውን ተባሂሉ። ፓልቶክ ዓፊሮም፣ ግዒሮም፣ ዓፊሮም፣ ግዒሮም ሞይቱ። እንታይ ገይሮም ሕጂ? ከምዚ ዓይነት ጌርካ ሕጂ ነቲ ታሪኽ ናይ ኤርትራ ጎምጻጥ ታሪኽ ጌርካ ምጻእ ኣቢልካ ንህዝቢ ኤርትራ ገለ ዶኾን ኣይፍለጥን ትበሃል። ንህዝቢ ኤርትራ ግን ስለ ዘይፈልጥዎ እምበር ኣብ ጽንኩር ቀደም ኩነታት ኣብቲ ከም ንሕይል ተኽሊ ድዩ ገለ ትበሃል ዝነበረሉ ዝነበረት ሰልፊ ናጽነት ኤርትራ ተባሂላ ዝተጸውዐትሉ ኣብኡ እዩ። ንሓማሴን መን ይውክላ፣ ንሰራየ መን ይውክላ፣ ንከለጉዛይ መን ይውክላ ዓይነት ምሽ ኣለካ። ድሓር ግን እንተዘይተጋግየ ምናልባት ኣብ 76 ክነግረካ እየ፣ ክመጽእ እየ ናብኡ። ከምኡ ኢሉ እዩ እቲ ውድብ ጸኒሑ። ሕጂ ንሕና ምስ ተሰለፍና ብዝሒ ተጋደልቲ ምስ ነበሩ መሪሕነት ከም ዘይብሉ ስለ ዝፈለጥና፣ ኣብ ኣኼባታት ክትሓትት ከለኻ መን እዩ ሓላብ መራሒ ናይዚ ውድብ ክትብል ከለኻ፣ ተራ ናይ ውልቀ ሰባት ኣገዳስነት የብሉን ዝብል መሲሉ ይወሃበካ። እከለን ስቶፕ። እዚኣ ሰሚዕኹማ ዶ? ኣብቲ ገድሊ ሲ ብኣውራጃዊ እዩ ነይሩ። ናይ ሓማሴን መራሒ መን እዩ? ናይ ኣኮሎግዛይ መን እዩ? ናይ ሰራየ መን እዩ? ሰማይ ዝሃገርኩም ኣብ ናይ ህዝባዊ ግንባር ውድብ ኣውራጃ እንተልዒልካ እሞ ኣይትሓድርን ኢኻ። ብቕልጡፍ ጠፊእካ ኣለኻ ባዕልኻ። ጉድጓድካ ኪዕትካ ኣለኻ። ሃይማኖትን ኣውራጃን እንተልዒልካ ኣይትሓድርን ኢኻ። ኣንኳን ኣብኡ ኣብ ቤት ትምህርቲ፣ ኣብዚኣ ናይ ህዝቢ ቤት ትምህርቲ ከማን ብኸምኡ ኣይትዕልልን ኢኻ። እዚ ዝብለኩም ዘሎ ትሰምዑ ኣለኹም? ከምኡ እዩ ነይሩ። ንሕና ግን እቶም ተጋደልቲ እንድሕር ሓቲትና ሲ ከምዚ ተጋዳላይ እዚ መን እዩ ድሓትት? እዚ ንመን እዩ ከድሓትት? ከምዚ መስፍን በለኽለኽ ዝበሎ ሰሚዕኹም? ንእስያስ ኣነ በይነይ ሓቲተዮ፣ ከምዚ ኢለስ ከምዚ ኢለ መሊስለይ ነይሩ። ምስ ኢትዮጵያስ ገለ ነይርዎ ይኸውን፣ ኣነ ሓቲተዮ። መን ሓታት ገይርዎ ስዳ? መስፍን ኣዛዚ ግንባር ነይሩ፣ ከይ ግንባር ነይሩ። ግንባር ምእዛዝ ኣብ ልዕሌኻ ኣብ ትሕቴኻ መን እዩ ታሪኽ ሰሪሕዎ? ንህዝባዊ ግንባር ንሱ ግደፎ። ነቲ ዝሰርሖ ታሪኽ መሊሱ ከም ናይ ከልቢ ድተፍኦ ድፉእ ድበልዕ ድረኻ ከምዚ ንሪኦ ዘለና ማለት ነቶም ቁሩብ መራሕቲ እዮም ኣይብሉኻን እዮም። ምክንያቱ ብወግዒ ዝተመርፁ ሰባት ኣይኮኑን ንዓና። ሕጂ እቲ ሰብ ሕጂ ብዙሕ ናዕቢ ገይሩ ሽዑ መራሕቲ ክመርፅ ደልዩ ኣብ ብርቱዕ ምንቅስቃሳት ተላዒሉ፣ ብፍላይ ኣብ ከቢድ ብረት ዳርጋ ፍርቂ እቲ ከቢድ ብረት ተኣሲሩ ነይሩ። ጉባኤ ክንገብር ኣለና፣ መራሕትና ክንመርፅ ኣለና ስለ ዝበለ። ሕጂ በዚ ምክንያት እዚ ኣብ 1976 ኢሳያስ ቅድም ብሕቡእ ናይ ሰልፊ ኣኼባ ገይሩ፣ ጉባኤ ገይሩ። ናይ ሰልፊ ጉባኤ ገይሩ ንሱ ናይታ ሰልፊ መራሒ ከም ዝኸውን ኣረጋጊፁ። ብድሕሪኡ ኣብ 1977 ወርሒ 3 ከባቢ ጉባኤ ናይ ግንባር ገይሩ፣ ቀዳማይ ውድባዊ ግንባር ገይሩ። ኢሳያስ ሕጂ ኣብኡ ምክትል ናይቲ ውድብ ምክትል ዋና ጸሓፊ ከም ዝኸውን እዩ ተገይሩ። እዚ ማለት ግን ኢሳያስ ካብ ሮመዳን ዝወሓደ ድምፂ ምፅኡ ወይ ሮመዳን ስለ ዝተመርፀ ኣይኮነን። እቲ ሰልፊ ነቲ ግንባር ይመርሖ ዝብል መምርሒ ነይሩ፣ ምስጢራዊ መምርሒ። የቐንየለይ። ኣብ ተመክሮ ናይ ቃልሲ ብፍላይ ካብ 70 ክሳብ 91 ነስመራ ዝኣትዉ ማለት እዞም ኣሕዋትና ህዝባዊ ግንባር ክሳብ ኣብዚ እዋን እዚ ግደ ናይ ኢሳያስ እንታይ ነይሩ? ኣብ ዓበይቲ ኩናት ከም ሰላሕታ ወራር፣ ሻድሻይ ወራር፣ እዚታት ዘመሳሰለ ንኣብነት ኣብ መፅሓፍ ነዚ ተኣሳሲርካ ኣብ ዓበይቲ ኩናታት እንታይ ግደታት ከም ነበሩ ኢሳያስ ክትገልፅ ምኻልካ? እዎ፣ ብጭቡጥ ምዝራብ እዩ እቲ ፅቡቅ። ማለት ፅባሕ ንግሆ ዘሕፍረካ ዘረባታት ክትዛረብ ፅቡቅ ኣይኮነን። ኣነ ሕጂ ኢሳያስ እንታይ ይገብር ነይሩ ኣይፈልጦን እየ። ኢሳያስ ከማን ኣይንሪኦን ኢና ነርና፣ ሳሕቲ ኢና ንሪኦ ነርና። ግን ንሕና ናቕፋ ኩናት 6 ወርሒ ክንዋጋእ ከለና ዋላ ሓንቲ መዓልቲ ርኢና ኣይንፈልጥን። ማእለያ ዘይብሉ ሰብ እዩ ተሰዊኡ። ኢሳያስ ውራይ ጉባኤኡ ይገብር ነይሩ ብሚስጥር። ንዓና ጥራይ ዘይኮነ ንሕና ኣብቲ ድፋዕ ተሓፂርና ነርና። እንታይ ይገብር ኣሎ? ዋላ በዓል ሰለሞን ወልደማርያም ሽዑ ኣባል ሰልፊ ስለ ዘይነበሩ ንሱዳን ይሰዲድዎም ነይሩ። መታን ንሱ ከም ልቡ ክንቀሳቐስ ክኽእል። ራእዩ ሕጂ ኣብ ሻድሻይ ወራር ኣብ ናቕፋስ ይብለኩም ኣሎ ኢሳያስ ርኢና ኣይንፈልጥናን ኣይነበረን። እቲ ኩሉ ሰብ እናተሰወ የለን። እንታይ እዩ ብሕቡእ እንታይ ይገብር ነይሩ? ብሕቡእ ባይቶ ናቱ ይጉስጉስ ነይሩ። እዚ ከምዚ ዓይነት ሙት ዝኾነ ሓሶት፣ ከምዚ ዓይነት ኣመተ ምህረቱ ዝፈሸለ፣ ከምዚ ናይ ወያነ ድቦኽቦኾ ስነ ሓሳብ ዘሎ ልክዕ እዚ ዝዛረቡ ዘሎ እዩ። ሓደ መራሒ ግንባር፣ ሓደ ኣዛዚ ግንባር ከምዚ እንድበሎ ሓደ ዋና ጸሓፊ ዘይብሉስ ምስ መን ዋጋ ኣሎ ሰራዊት? ኣቦኻ ዘይብሉ ገዛኻ ሕደር፣ ኣዴኻ ዘይብሉ ቆልዓ ትሓድር ድያ ቤታ? ኢማጂን ነቲ ሰውራ መሪሑ ዝኸይድ ሰብሲ የለን፣ ብዛዕባኡ ርኢና ኣይንፈልጥን ኢና። መን ደኣ መርሖ? ንኣዛዚ ግንባር እኮ ልዕሊኡ ኣለዎ። ንዕኡ ነቲ ልዕሊኡ እውን ልዕሊኡ እኮ ኣለዎ። መርሓ ናይቲ ሃገር ወይ መርሓ ናይቲ ሰውራሲ ኣይነበረን ምሳና ኢሉ። ረይ ሕጂ እንታይ እዩ? ወላ ሓንቲ ተሳቲፉ ኣይፈልጥን እዩ ዝብሎ ዘሎ ሕጂ። ረይ እቲ ጸለመ ናቶም። ምኽንያቱ እዚ ኩሉ ሻዕ ከምዚ ጌርካ ምክፋእ፣ እዚ ኩሉ ሻዕ ከምዚ ጌርካ እንታይ እዩ? ከመይ ጌርና ነዚ ሰብ ስነካፋእዮ? ከመይ ጌርና እስኪ ነዚ ጅግንነት ናቱስ ነፋኹሶ እዩ? ግን ንጅግና ጅግና እምበር ውኻርያ ክገልጾ ዓቕሚ የብሉን። ውኻርያ ካብቲ ታሕቲ ወሪዱ ከውርዶ ከዓ ኣይክእልን እዩ። ምኽንያቱ ውኻርያ ኩሉ ግዜ ኣብ ምሕሳው እምበር ኣብ ካልእ ቁም ነገር የብላን። ውኻርያ እኳ ሃዲና ኣይትበልዕ፣ ናይ ሓሰያ ትበልዕ። ልክዕ እዚኦም ከዓ ወኻሩ ናይዚ ታሪኽ ማለት እዮም። ስምዕዎም ጥራይ። ኣገኘ ኣብቲ እዋን ማለት እዩ፣ ኣብ ሜዳ እዩ። ሰለሞን ወልደማርያም? እዎ፣ ሜዳ ኮይኑስ ኣብ 76 እየ ዝብለካ ዘለኹ፣ ኣብ ሜዳ ኮይኑ ግን ብዛዕባ ናቕፋ ውግእ ኣይገደሾን። ብዛዕባ ኢሳያስ፣ ብዛዕባ ጉባኤኡ ከመይ ገይሩ ንሱ ዋና ጸሓፊ ናይቲ ውድብ ዝለዓለ ስልጣን ይሕዝ፣ ኦፊሴል ብወግዒ ማለት እዩ። ንዑ ይሰርሕ ነይሩ። ሕጂ 77 ምክትል ዋና ጸሓፊ ኮይኑ ተመሪጹ፣ ብድሕሪኡ መጺኡና ኢሳያስ በብቁሩብ ከተማን መሬትን ሰብን ነጻ ክነውጽእ ኢና ኢሉ ናቕፋ ኣኼባ ገይሩልና። ከምቲ ዝተባህለ እውን ተጀሚሩ፣ ኩሉ በብቁሩብ ከተማን መሬትን ህዝብን ነጻ እናውጻእና ኣብ ጥቃ ኣስመራ በጺሕና ነይርና። ኣብዚ እዋን እዚ እውን ኢሳያስ ትሪኦ ኣብ ኩናት ብዙሕ ኣይኮነን ነይሩ። ኣብ ኩናት ንሪኦ ነይሩ። ምናልባሽ ኣብ ዓንበርበብ ኮይኑ እቲ ዝገበዘ ኣበይ ወይ ድማ ኣብ ዜሮ ኮይኑ ይመርሖ ነይሩ ይኸውን እቲ ኩናት። ግን ኢሳያስ ኣብ ጥቃና ኮይኑ ኩናት ክመርሕ ርኢናዮ ንፈልጥን ኢና። ካልእ ኣነ እንታይ እየ ብጭቡጥ ነታ ሕቶኻ ክምልሻ እንተኮይኑ፣ ኣብ 84 መጀመርያ ግዜ ሶማል ኣብ ዝኣተኩሉ ግዜ፣ ብርቱዕ ውግእ ነይሩ ኣብ ሜዳ። ኢሳያስ ከኣ ኣብ ሶማል ነይሩ። ምስ ባዱርን ሓመድ ሓመድን ዝተባህለ ብሓንሳብ ነይሮም። ሕጂ ሮመዳን እቲ ኩናት ስለ ዝበርትዐ ናብ ኢሳያስ መልእኽቲ ይሰድድ ነይሩ። እንታይ ክንገብር ዝብል መልእኽቲ። ሕጂ ኢሳያስ ኣነ መልሲ ካብኡ ክረክብ ኢለ ሙሉእ ለይቲ ክጽበዮ ሓዲረ። እሱ ዲስኮ ነይሩ። ኣብ ሆቴሉ ይነበረን። ኣብቲ ጁባ ሆቴል ዘሎ ዲስኮ ነይሩ። ኣብ መወዳእታ ረኪበዮ ዳርጋ ክወግሕ መሬት ምስ ደለየ ሰዓት 3 ኣቢሉ ኢሳያስ እንታይ ትገብር ኣለኻ ስጋብ ሕጂ ኢሉ ንዓኻ ጽበ ኣለኹ ኢለ። እንታይ ኢሉኒ፣ እንታይ ደኣ ሕጂ ሰኺርና ከለና ረኺብካና ኢሉ ምስኦም ኣብታ ሊፍት ኣትየ። ስኽራን ኣይነበረን፣ ግን ኣብታ ሊፍት ምስ ኣተኻ ጸቢብ ቦታ ኣልኮል ይሸጥ ቁሩብ ይጨኑ እዩ። ሪኢኹሞ እቲ ሓሶት ሪኢኹሞ ዶ? እንታይ ደኣ ሰኺርና ከለና ረኺብካና ኢሉኒ ኢልኩም። ስኽራን ኣይነበሮን፣ ግን ከም ዝሰተየስ ይጨኑ ኣብቲ ሊፍት ምስ ኣተኻ። ኢማጂን ኣብ ሓደ ርእስሲ ክልተ መልሓስ ኣብ ሓንቲ ሰከንድ እኮ እዩ ዝሕሱ ዘሎ። ሰኺርና ከለና ረኺብካና ኢሉኒ። ስኽራን ኣይነበሮን፣ እቱ ምስ በልካ ግን ኣብቲ ሊፍትኻ ከም ዝሰተየ ሃንጎፍ ይብለካ። ኣብ ዲስኮ ሓዲሩ እዩ። ኣበየናይ ዲስኮ እዩ ዝሓድር? ናይ ምንታይ ዲስኮ እዩ ከቲ ዲስኮ ዝብሎ ዘሎ? እሱ ከም ሓደ ልኡኽ ኮይኑ፣ ንሱ ከዓ ከም ሓደ ዘይግደስ ናይ ሃገር ኮይኑ እዩ ዝዛረብ ዘሎ። ስምዕዎ መብዚያ። ዲስኮ እዮም ነይሮም። ኣብ ዲስኮ እዮም ነይሮም። ሕጂ እታ መልእኽቲ ሂበዮ ብጣዕሚ ኣነዓዒቑ ርእይዋ። ከምዚኣ ኢሉ ነታ ጽሕፍቲ ኣንብብ ኣቢሉ ኣነዓዒቑ ንዓታቶም ሂብዎም ኣንብብዋ እዩ። ድሓር ንዓይ ድማ ኪድ ገዛኻ ደቅስ ኢሉ። ጽበየካ እኮ ሓዲረ ሙሉእ ለይቲ ሮመዳን ከዓ ይጽበ ኣሎ፣ ሙሉእ ውድብ ይጽበ ኣሎ። መሬት ሓዊ ዘሎ ስቕ ኢልካ ኪድ ጥራይ ደቅስ። እዚኣ መልእኽቲ ክበኒ ኢሉስ ኣብዚ ሙሉእ ለይቲ ጠጠው ኢሉ ሓዲሩ ኢሉ። ሕጂ እንታይ እዩ ዘርእየካ ንዓይ እንታይ ዓይነት ንዕቀት እዩ ምሻለካ ኣጆኹም ምሻሎ ከምዚ ግበሩ ገለ ከማን ክብል ይኽእል ነይሩ። ራይዎም ምናልባት እዚኦም ምሁራት ኢሎም መፅሓፍ ዝሓትሙ ነዚ ከምዚ ዓይነት ጠስጣስ ታሪክ ዝብሎ ዘሎ ደብዳበ መፅያትኒ ኣብ ዲስኮ ሓዲሩ ሮመዳን ዝፅበየካ ኣሎ ኣነ ከዓ ከምዚ ኢለዮ ንዓይሲ ሞራል ከማን በኒ ነይሩ ንዒቐኒ ከምዚ ኢልኒ እዚ ደይንዓቐ ደኣ መን መን ክንዕቕ እንተትነብር እታ ትብላ ዘሎ ታሪክ የላ ኣልዕል ኣቢሉ እዩ እታ ታሪክ ዝበሃል የለን ግን ንዒቕንዋ ነዚ ደኣ ኣነ ከማን ትንዕቆ ነዚ ደኣ ሓደ ጓሓፍ ቆምሽጢ እንታይ መን ከም መሰብ ክብሎ ነዚ እዚ ደኣ መሰብ ድዩ? እዚ እኮ እታ ዝወለደት ማህፀን እኮ እያ ክትብል ዘለዋ ጸሊም ተኸዲና። ከምዚ ዓይነት ካብ ትወለድ ክትመክን እኮ እዩ ዝግባእ ነይሩ። ካብ ነዚ ትዕቢ ወላ ኣብ ጎደና ዝነበረ ከልቢ ክትዕቢ እኮ ምሓሸ። ምኽንያቱ ሓደ ሓደ ግዜ እኮ ሰብ ክወልድ ከሎ ከስር እኮ እዩ። ካብ ነዚ ዝወለደት ኣደ ኩሉ ግዜ እንታይ ክትገብር ኣብ ጎደና ዝረኸበቶ ኩርኩር ክትዕቢ ነይርዋ። ሓሳዊ ኩሉ ግዜ ካብ ዝነብር ደይ ክነብር ካብ ዝዓቢ ዘይዓቢ ምሓሸ። ብሓሶት ዶ ሰብ ይነብር እዩ? ብሓሶት ዶ ሰብ ይነብር? ዕድመ ይምሉእ። ኣብ ዓለም እኮ ካብ ሰራቂ ዝኸፍአ ገበን ዘሎ ዋላ ብሰማይን ምድርን ዝፈጠረ እኮ ሓሳዊ እኮ። እሞ ክልተ ጨጉሪ እኮ ኢሎም እኮ እዮም ዝሕስቡ ዘለዉ። ታሪክ ሃዋርያ ከምዚ ጌርካ ኣይግለጽን እዩ። ክፈትዉ ክጸልኡ መራሒና ንሕና ኣብ ከብድና ኣብ ልብና ኩሉ ጅግና እዩ። ከምዛ ካምሻይ ካምሻ ዘይብሉ መራሒ ኣብ ዓለም እንተሎ ኢሳያስ ኣፈወርቂ። ነዚ ዝብሎ ንህዝብን ሃገርን ስጋዕ ሕጂ መስዋእቲ ዝኸፍል ዘሎ ኢሳያስ ኣፈወርቂ ምስ መሳርሕቱ። እዚኦም ከበይ ኣለዉ እንድሕልኩምና ኣብ ጀርመን ኮይኖም ኣደይ ሸፋሽ፣ ኣደይ ለፈሽ፣ ኣደይ ገለ፣ ኣደይ ገለ ከምዚ ኣቦ ሓጎና ወይ ኣቦና ንብሎ ኣቦና ስብሓት ኤፍሬም ወርቂ ዝኾነ ቃላት እንታይ እዩ ድብል? እዚኦም ኩሉ ግዜ ኣብ ርሱን ኩነታት ደይኮኑ እስኪ ኢሎም መመኽኔታ ፖለቲካ ዝጥቀሙ። መመኽኔታ ከምዚ ደይኮነ፣ ከምዚ ገብር ነይሩ። እዚ ታሪኽ እዚ መዓስ እዩ ተላዒሉ? እዚ ታሪኽ ዝብሎ ዘሎ የለን። 84 እንድሕር ኮይኑ እዚ ሰብ እዚ ንሰውራ ኤርትራስ እንታይ ተቐሊስሉ? መዓስ እዩ ነይሩ እቲ ውግእ እንድሕር ደሊኹም? ኣብቲ ዝነበረ ድሕሪ 78፣ 78 ማለት እዩ። 78 ኣዝለቕ ነይሩ። ኣብቲ ዘማዲ ሰላም ዝነበረሉ መጥቃዕቲ ከዓ ካብ 88 እዩ ዝጀመረሉ። ኩናት ኣይነበረን ማለት ኣይኮነን። ግን እዚ ዝብሎ ዘሎ ሕጂ ራእይዎ። ሓደ ሻድሻይ ወራር መዓስ እዩ ነይሩ? ብክምስቲ ዝብሎ ዘሎ ኣበይ ኣሎ እቲ ርእሲ ዝዛረቦ ዘሎ? ከመይ እዩ? መዓስ እዩ? ናቕፋ መዓስ እዩ መጥቃዕቲ ተኻይድላ? መዓስ እዩ? ኣበይ ኸ ነይሩ? እንተ ደሊኹም ዝገርመኩም ኣብ ጣልያን ተሓቢኡ ነይሩ ዝብል እውን ኣሎ። ምናልባት ግን እዚ ኩሉ ስለ ዘይውድኦ ብቐዳማይ ክፋል ክዓፅዎ እቲ ግዜና እውን ኣክል ስለ ዘሎ። እዚ ኩሉ ግዜ ግን እንታይ እዩ ዝብል ኣነ ምናልባት ህዝቢ ኤርትራ ሓሶት እንድሕር ተደጋጊሙ ሓቂ መስሎ ኸውን። ብፍላይ ነቲ ሰውራ ዘይፈልጥ፣ ብፍላይ ታሪክ ዘይፈልጥ፣ ብፍላይ ኣፍልጦ ናይ ሓደ ሰብ፣ ሰብ መን እዩ እንተዘይልካዮ ሓቂ ክመስል ተጋዳላይ ይመስሎ ኸውን፣ ከም ዝመስሎ ዝኾነ ሰብ መፅሓፍ እኮ ተንብቦ ኢኻ እኮ ኣብ ትሕዝቱ ኢኻ ትፈልዮ እምበር መፅሓፍ መፅሓፍ እዩ። መፅሓፍ እኮ መፅሓፍ እዩ። ግን እዚ ኩሉ እዚ ዝፅሕፎ ዘሎ ታሪክ፣ እዚ ኩሉ እዚ ዝዛረቦ ዘሎ ታሪክ፣ ታሪክ ናቱ እዩ ዝገልፅ ዘሎ ሰብ እዚ። ሓሳዊ ምዃኑ፣ ከዳዕ ምዃኑ፣ ጠላም ምዃኑ፣ ብክልተ ኢዱ ዝበልዕ ምዃኑ ባዕሉ እኮ እዩ ዝገልፆ። ንህይወት እኮ እዩ ዝገልፅ ዘሎ። በቲ ምስ ደርጊ ተዓሲቡ፣ በቲ ናብ ህዝባዊ ግንባር ስለያ ተባሂሉ፣ በቲ ከዓ ስለያ ፀኒሑ። ታሪክ ናቱ እዩ ንህዝቢ ንሰብ ዝገልፅ ዘሎ ሰብ እዚ። የማነ ተኽለ ትርኩስ ታሪክ ናቱስ ንእስያስ ኣልግበሉ ኣሎ። እስያስ ግን ከምኡ ይኮን። እስያስ ከም ማንም ጅግና ተጋዳላይ እዩ። እቲ ቀንዲ ንሳቶም ዝጥቀምሉ ግን ረዩጅ ኣብ ሃይማኖት፣ ኣብ ዓሌት፣ ኣብርሃም ተወልደ ዶ፣ ኣብርሃም ተወልደ፣ ኣብርሃም ተወልደ፣ ኣብርሃም ተወልደ፣ ኣብርሃም ተወልደ ጅግና ተጋዳላይ ህዝባዊ ግንባር። ንመስዋእቲ ኢሉ ወፂኡ ተሰዊኡ ኻ። ዋላ ብመስዋእቲ ብሕማም ዝሰዋእ መስዋእቲ ንጅግነት እዩ ተሰዊኡ። ነዲ ኢሉ ይኮነን ኣብ በረኻ ሓዲሩ። ኣብርሃም ተወልደ እስያስ ከም ዝቐተሎ ግን እዚ ንምንታይ እዮም ዝገብሩ? እቶም ፀላእቲ ከም ዝገብሩ ዘሎ። እዚ ዝገብሮ ዘሎ እዚኣቶም ከምዚኦም ኩሉ ሻዕ እዚኦም እንታይ እዮም? ኩሉ ግዜ ንሕና ንሓዝነሎም እኳ ተይኮነ፣ እታ ዝወለደት ንዕኦም ዕብያቶም ዶ ትኸውን ኣላ? ምኽንያቱ ስነ ስርዓት ድዕብየት ኣደ እኳ ከምዛ ኣይትወልድን እያ። ብሓሶትን ስርቅን ጥልመትን ክሕደትን ዝዋፈሩ እዚኦም ኩሉ ግዜ ነቲ ዘሎ ሰላም ንህዝቢ ኤርትራ ደይሓሊሉ፣ ናይ ህዝቢ ኤርትራ ደይብሎም፣ ንህዝቢ ኤርትራ ዝሸጥዎ፣ ንሃገር ኤርትራ ዝሸጥዋ፣ ነዲኦም ዝሸጡ፣ ኣዲኦም ሸይጦም ዝበልዑ እኮ እዮም እዚኦም። ኣዲኦም ሸይጦም ዝበልዑ እዮም እዚኦም። ምኽንያቱ ንሓብቶም ሸይጦም ዝበልዑ እዮም እዚኦም። ኣነ ይግድሶም እዚኦም ብዛዕባ ታሪክ ኣይግድሶም፣ ምንባር ኣይግድሶም፣ ሃይማኖት ኣይግድሶም፣ ኩሉ ነገር እዚኦም ኣይግድሶም። ኣዲኡ ካብ ትወልዶ ብሓሶት፣ ብጥልመት፣ ብክሕደት። ብሃይለ ስላሴ ተዓሲቡ እዛ ድብላ ዘሎ ንእስያስ ናቱ እያ። ነገና ጀጋኑ ኣጥፊኡ፣ ኣጥፊኡ ጀጋኑ ድብል ዘሎ ሓደ እሱ እዩ ተሓታቲ ብጀጋኑ። ብ17 ሰማእታት እዩ ዝሕተት ሰብ እዚ። ኣብ ታሪክ ኤርትራ ጸሊም ታሪክ ዘለዎ። ንእስያስ ግን ሕተት ኢሉ። ንእስያስ ኣይኮንና ንሓቶ፣ ነዚ ኢና ንሓቶ ግን ንሕና። ምኽንያቱ ብሉፃን ሕሩያን ዘጥፍኣልና እዚ። ብሉፃን ሕሩያን ዘጥፍአ ሰብ ግን ንሱ ሕጂ ንሰብ ገበነኛ ገብር፣ ገበኑ ክሽፍን ነቶም ጀጋኑ ከዓ ኣርካናት ገድሊ ከም ዝገሩ የቃሽሽ ማለት እዩ። ምኽንያቱ ኩሉ ሓደ ሃዳሚ ሓደ ሰራቂ እኮ ኣብ ገዝኡ ተዓፅዩ ትም ተይልካ እኮ ዳርጋ ድሓገዘካ እኮ። ከምዚ ገይሮም ግን ናይ ሓሶት መፅሓፍ ትዝርግሑ እሞ ነቲ ወለዶ ናትና ከዓ ሓቂ መስሎ። ስለዚ መፅሓፍ ናይዚኦም እኳ ዝገዝእ ክንደይ ከይህሉ እንተገዝእ ከዓ ከምቲ ናቶም ሕማም ዘለዎ፣ ሕማም ስርቂ፣ ሕማም ሓሶት፣ ሕማም ጥልመት፣ ሕማም ክሕደት ዘለዎም ክገዝእሉ ኮኑ ኣይግድሰናን፣ ይግዝእሉ ኣይግዝእሉ። ዋላ ንምንታይ እታ ካምሽኡ ሲ ናይ ጅግና ኢሉ እንተሸጣ ኣይግድሰናን እዩ ንሕና። ዋላ ቅጭጭ ኣይብለናን። እቶም ዝገዝኡ ንዕኦም ገንዘቦም በሉ። እቲ ታሪክ ግን ካብ ንዑ ምንባብ ኣብ ፅርግያ ዝፀንሓካ ጋዜጣ ኣንቢብካ ምኻድ ሓይሽ። ምናልባት ናይዚ ተኽለ ትርኩስ ኣብ ዝመፅእ ቀዳማይ ክፋል ናይ ሎሚ ምሸት በዚ ክንዛዝምና፣ ካልኣይ ክፋል ኣብ ዝመፅእ ፕሮግራምና ክነቕርቦ ኢና ተኸታታሊ ማለት እዩ። ምኽንያቱ ብዙሕ ስለ ዝኾነ ሕጂ እዝን እዝን ክብል ኣይክእልን እየን። እዚኣ ኸማን ካልኣይ ክፋል ቃለ ምሕትት እያ። ተቐዳመይቲ ሸለል ኢልናያ ነርናስ ካልኣይቲ ምስ መፀት እየ ነዚ ኣነ ከምዚኣ ክገብራ ተገዲደ ማለት እዩ። ምናልባት ኩሉ ግዜ እንታይ ትብሎ ንዓና ንህዝቢ ኤርትራ ብኸምዚ ክፈላለ ዝሓስብ ሓሳዊ ዓሻ ጥራይ፣ ደንቆሮ ጥራይ፣ ግዚኡ ምምካን ጥራይ፣ ግዚኡ ምሕላፍ ጥራይ። ነፍሲ ወከፍ ኤርትራ ክፈልጦ ዘለዎ ሶሻል ሚድያ ናይ ገዛ ርእሱ ሃስያ ኣለዎ፣ ናይ ገዛ ርእሱ ካጠቕሚ ኣለዎ። ንሕና ኤርትራውያን ንጥቀመሉ ዶ ይሃስየና ኣሎ ዝብል ግን መብዛሕትና ኣብ ገለገለ እንታይ እዩ ሓቂ ዝመስለና ንህውትት ኢና፣ ኣብ ገለ ሓቂ ሓቂ ዝመስለና ኸ ዓበድበድ ንብል ኢና። ንሕና ብፍላይ እዚ መደብና መደብ ደቂ ሓደ ልቢ ቀዳማይ ዕላምኡ ንህዝብን መንግስትን ንሃገር ንሃይማኖትን ንዓሌትን ክብገስ ዝደሊ ሓይሊ ተቓዳዲምካ ኣብራኹ ምሕምሻሽ እዩ። ቅድም ቀዳድም ኣብራኹን ሓሞትን ተፍስሶ። ኩሎም ከምዞም ዝቐደሙኻ ፋሕፋሕ ይብሉ ማለት እዩ። ንሕና ካልእ ኣብዚ መደብና ዋላ ዕዱም ኣምፂና ክነዛርብ ግባኣና እኳ ዋላ እንተኾነ ምስቲ ግዜ ናትና ግን ህሉው ኩነታት መልሲ ዓፀፌታ ምሃብ እዩ። ነቲ ሓሳዊ ሚድያ ከዓ ብሓቂ ምፍራስ እዩ። ስለዚ እዚ ሓይሊ እዚ ከዓ ሓይሊ ህዝቢ ኤርትራ ስለ ዝኾነ ህዝብና ኩሉ ግዜ ኣብ ሶሻል ሚድያ ክንጥቀመሉ እንድሕር ደሊና ዋላ ሶሻል ሚድያ ሰዓብየን ሃልዎ ንሕና ከዓ ኣብ ነንሕድሕድና ምክብባር ኣብ ነንሕድሕድና ምፍቓር ቀዳማይ ታርጌትና ክኸውን ኣለዎ። ንዓና ነዚ ታሪኽና ከምዚ ገይሮም ደቋሽሹ ሓዱሽ ታሪኽ ክፈጥሩ ዝደልዩ ሓዳሽ ሃገር ካልእ ክምስርቱ ዝደልዩ ሓድሽ መሪሕነት ሕጂ ክምስርቱ ዝደልዩ መን እዮም እንተኢልና እዚኦም ብኣምዖት ኣዲኦም ብማህፀን ኣዲኦም ዝፃወቱ ከዳዓትን ጠላማትን ዕሱባትን ሰባት ምዃኖም ከዓ ከም ናይ በዓል ተኽለ ትርኩስ ካልኦት እውን ኣለዉ ሓደ ሓደ ማለት እዩ። እዚኦምን ከምዚኦምን እዮም ሕጂ ደየለ ታሪኽ ክሰርሑ ዝደልዩ። እንታይ እዩ ዕላማኦም? ነዚ ዘሎ ሰላም ንኤርትራ ንህዝቢ ኤርትራ ኣንጻሩ እዮም ዝኸዱ እዚኦም። ኣንጻር ህዝቢ ኤርትራ ንሰላም ኤርትራ ዘይቅበል ዝኾነ ሰብ ኣንጻር ህዝቢ ኤርትራ ንሰላም ዋጋ ዝኸፈልናሉ ነቲ ዋጋ ዝኸፈልናሉ ግን ብዋግኡ ዝቋመሩኻ ከምዚኦምን ሓደ ሓደ ክልተ ኻ ከምዚኦም ካልኦት ዝዛረቡ ማለት እዩ። ስለዚ ነዚኦም ንሕና ሕጂ እንተሓመቕና ብውሕዱ 10 ዓመት ቅድሚኦም ክንሓልፍ ኣለና። ቅድሚኦም ንሕና 10 ዓመት እንድሕር ሓሊፍና ድሕሬና ክመፁ ንሕና 10 ዓመት ቅድሚኦም ተኸይድና ኣብ መጨረሻ ኩሎም ከምዛ ዝብለኩም ሕዕ ኢሎም በብደ ዘለዋ ጠፊኦም። ሕጂ ከዓ እሞ እቲ ዝኸፍአ መፂዎም ዘሎ ፀገም እንታይ እዩ? ንኣዲስ ኣበባ መገሸ ስኢኖም እዮም። ሕጂ ዓቕሎም ፀቢቦም። ንኣዲስ ኣበባ መጋሽ የለን። ከምዚኦም ኣኽላባትን ተርኳሳትን ኣይገይሽን። እዚኦም እንታይ እያ? እታ ካልኣይቲ መዕቆቢኦም ካልኣይቲ መዘመዊኦም መመንዘሪኦም ዝነበረት ኣዲስ ኣበባ የለን። ጓል መቐለ የላ፣ ጓል ኣኽሱም ሕጂ የለን። ደሴ ምዝዋር የላ፣ ጎንደር፣ ጎንደር ምዝዋር የላ፣ ኣዲስ ኣበባ የለን። Game is over። ቀዳማይ ክፋል ናይ የማነ ተኽለ ትርኩስ ኣብዚ ክንዛዝም ኢና። ኣብ ካልኣይ ክፋል የራኽበና። ኩልኹም ተኸታተልቲ መደብና መደብ ደቂ ሓደ ልቢ ኩሉና ኣብዚ መደብና በብደለና ዓቕምና ነቲ ንገብሮ ዘለና ኣበርክቶ ንስለ ህዝብን ሃገርን ስለ ዝኾነ እጃምካ ምብርካት ኣብ ሶሻል ሚድያ እውን ኣዝዩ ኣገዳሲ እዩ። ስለዚ ኣነ እውን ኣዝየ የመስግነኩም። ምናልባት እቶም ዝፃረፉ ዘለዉ ኣነ ብሎክ ኣይገብርን እየ እናተዛረብኩ፣ ዝኾነ ይኹን ኤርትራዊ ክፈልጦ ዘለዎ ግን ክከታተል ዝደሊ በንጻር መልሲ ንዓይ ክምልሰለይ ዝደሊ ክሓተኒ ሙሉእ መሰል ኣለዎ። ንክጻረፍ ዝደሊ ግን እንተደንጉዩ ስጋዕ ኣነ ድዓጹ ጥራይ ምስ ዓጸኹ ኣይጸንሕን እዩ። ስለዚ እዚኣ እናበልኩኹም ኣዝየ የመስግነኩም። ኣብ ናይ ጽባሕ ፕሮግራም ኣራኽበና። ከምቲ ልሙድ ኩሉ ግዜ ክብርን ሞገስን ነቶም ንስለይ ንስለኹምን ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ወይልኻ ከዳዕ ትብል ከጋብዘኩም እየ ማለት እዩ። ራይ ስለዚ ከዳዕ ኦኬ። ወይ በዓል ከዳዕ ስራሕ ጓሽ መንዳዕ ኣብ ርእሲኹም እዩ ዝንብልኹ ትሰብሮ ስላ። ተሪሪ ቃልሶም ልምዲ ናይ ጭቁናት ሓያላት መትከል ደቂ ሓንቲ ግራት እኹል ሰውራ ኣለዎ ናይ 19 ዓመታት። ወይ በዓል ከዳዕ ስራሕ ጓሽ መንዳዕ ኣብ ርእሲኹም እዩ ዝንብልኹ ትሰብሮ ስላ። ኤሪትራ ናብ ናብኡ ፈናን ተጋዳላይ ኣብ ሃዋ ክፈልጥ ሓምቢሱ ናብ ፈላይ ገሃነብ ዝሕንብብ ዋይ ምልክና ሸቃላይ ብኽቡር መስዋእቱ መሬት ኣሸቢሩ እከይ ናብ ክኸፍእ ኣምሪሑ ግንባሩ ሓርነት ሃንጽ ዋይ ብርሃን ደሙ ሕብሩ ተሪር ቃልሶም ልምዲ ናይ ጭቁናት ሓያላት መትከል ደቂ ሓንቲ ግራት እኹል ሰውራ ኣለዉ ን19 ዓመታት። ወይ በዓል ከዳዕ ጸረ ሓፋሽ ምንዳዕ ኣብ ርእሲኹም እዩ ዝንብሉ እቲ ሰውራዊ ስራሕ። ሰውራ ናይ ቃለሲ ዲሞክራሲ ሕንጻጽ ምእንቲ መሰልካ ምፍሳስ ናብ ሓራኻት ኤሪትራዊ ታደንዋይ ብግብሪ ምኽናጽ ካብ ጥንቲ ተገዝአ ጅቡን ኤርትራዊ ኣብ ሞሮር ሰጊሩ ተሰኪሙ ሓዊ ከም ቃልስታት ዓለም ዋይ ቃልሱ ኣድማሳዊ ተሪር ቃልሶም ልምዲ ናይ ጭቁናት ሓያላት ከም መትከል ደቂ ሓንቲ ግራት እኹል ሰውራ ኣለዉ ናይ 19 ዓመታት። ወይ በዓል ከዳዕ ጸረ ሓፋሽ መንዳዕ ኣብ ርእሲኹም እዩ ዝንብሉ እቲ ሰውራዊ ስራሕ። እዚ ቃልሱ ተባዕ መርዚ ዘመን ሓርበኛ ኤርትራዊ ዕርዱ ጽኑዕ ደጀን ናይ ግድን ዓወትን ዋይ ዘጠራጥር የለን። ኤሪትራዊ ናብኡ ፈናን ተጋዳላይ ካብ ባርነት ኣርሒቑ ወጽየ በሃላይ ገሃነብ ዝሕንብብ ዋይ ምልክና ሸቃላይ ተሪር ቃልሶም ልምዲ ናይ ጭቁናት ሓያላት ከም መትከል ደቂ ሓንቲ ግራት እኹል ሰውራ ኣለዉ ናይ 19 ዓመታት። ኣታ በዓል ከዳዕ ጸረ ሓፋሽ ምንዳዕ ኣብ ርእሲኹም እዩ ዝንብሉ እቲ ሰውራዊ ስራሕ። ኣብ ርእሲኹም እዩ ዝንብሉ እቲ ሰውራዊ ስራሕ። ኣብ ርእሲኹም እዩ ዝንብሉ እቲ ሰውራዊ ስራሕ።